ኣውሳም ትራክ ካብ ውሽጢ ኣሜሪካ ናብ መላእ ዓለም ብሉጽ ወርቅን ሁማን ሄርን ንነዊሕ እዋን ብምክፍፋል ዝፍለጥ ሕጋዊ ትካል ኣውሳም ትራክ። ናብ መላእ ዓለም ናብ ዝደለኹሞ ሃገር ህያባትኩም ማለት ወርቂ ብውሑስን ጽፉፍን ኣገባብ ከም ንልእኽ ከነበስረኩም ንፈቱ። ንዝያዳ ሓበሬታ ብቁጽሪ ቴሌፎን 0015128094459 ወይ እውን ኣብ ናይ ፌስቡክ፣ ኢንስታግራም ገጻት ተወከሱና። ኣውሳም ትራንስ፣ ኣውሳም ትራንስ፣ ኣውሳም ትራንስ። ኣውሳም ትራንስ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣመንቲላትኒ እምበር በዓልቲ ቤተይ። ዘይትፈትሕዮ ህያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደልልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ፣ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ፣ ሓዳር ዝብልዎ ምርድኡ ስኢነ፣ ተማሂረ ሎሚ። ሰላም ኣብ ውሽጥን ወጻእን ብምዃን መደባት ህድሞና ነባሪት ኣብ ምክትታል ዘለኹም ክቡራትን ክቡራን ተዓዘብትና፣ ንሎሚ ሓደ ፍልይ ዝበለ ትሕዝቶ ሒዝና ቀሪብና ኣሎና። ናይ ሎሚ ትሕዝቶና ብዛዕባ ፊልም ክንፈትሖም ዶ ዝድህስስ ትሕዝቶ እዩ ክኸውን። ፊልም ክንፈትሖም ዶ ተኸታታሊት ፊልም ኮይና ንብርክት ዝበሉ ክፋላት ናባኹም ቀሪባ ዘላ ፊልም እያ። ብርኩታት ወይ ኣዝዮም ብዙሓት ተዓዘብቲ ከም ዘለዋ እውን ዳርጋ ካብቲ ግብረ መልሲ እውን ብዙሕ ግዜ በጺሕና ኣሎ። ስለዚ ሎሚ ብዛዕባ ተኸታታሊት ፊልም ክንፈትሖም ዶ ዝድህስስ ትሕዝቶ ክነቕርበልኩም ኢና። ቅድሚ ናብ ሓፈሻዊ መደብና ምእታውና ግን ገዲም ስነ ጥበበኛ፣ ኣባል ቀዳማይ ዙርያ ብርክት ዝበሉ ስራሓት ናብ ህዝቢ ዘርግሐ፣ ክሳብ ሕጂ ድማ ካብቶም ድምጾም ዘይነከየ እሞ ኸኣ ብርክት ዝበሉ ስራሓት ኣብ ምፍራይ ካብ ዝርከቡ ስነ ጥበበኛታት ሓደ ዝኾነ ገዲም ስነ ጥበበኛ ኣንገሶም ተስፋይ ወተስፋይ ነዚ መደብ እዚ ባዕለይ እየ ዝኸፍቶ ስለ ዝበለኒ መጀመርያ ማይክሮፎን ንወተስፋይ የኽቦ። ወተስፋይ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ከመይ ኣለኻ? እግዚኣብሔር ይመስገን። ከመይ ኣሎ ድምጺ? ሰላም እዩ ኩሉ። ከመይ ኣሎ ድምጺ? ኣብኡ። ደሓን ኣሎ? ኣብ ቦትኡ። ኣብ ቦትኡ ኣሎ? ወተስፋይ ምልላይ የድልየኩምኒ፣ ምኽንያቱ ካብቶም ኣብ ናይ ጋዕዳ ድማ ብርክት ዝበሉ ስራሓት ዘፍረየ ስነ ጥበበኛ እዩ። ኣብ ፊልም ክንፈትሖም ዶ ድማ ካብዞም ቀንዲ ተኸታታሊ ምዃኑ ዓንተይ ይዕለን ነይሩ። ስለዚ ናታ ክገብረላ እየ ነዛ ፊልም ክንፈትሖም ዶ ዝብል ርእይቶ እዩ ዓንተይ ይህብኒ እሞ ናታ ግበረላ። ነዞም ህዝቢ ተዓዘብቲ ከይተባእስኒ ኣነ ወሓብኪን ሓጻር እያ። ጽቡቕ። ሕጽር ኣቢለ። ጽቡቕ። ብጣዕሚ እየ ኣነ ብዙሕ ትግርኛ ይከታተል ነይረ። እወ። እዚኣ ብጣዕሚ መሲጣትኒ ማለት እዩ። ብጣዕሚ ከምቲ ኣብ ህዝቢ ኩሉ ዘርጊሓ ዘላ ተፈትያ ዘላ ኣነ ከዓ ካብኣቶም ሓደ ቲፎዞ እየ ማለት እዩ። ስለዚ ካብቶም ተኸታተልቲ ኢኻ ማለት እዩ። ወደሻ ሓሳባተይ ምስ ጓል ፐራዲዞ፣ ሓሳባተይ ምስ ጓል ፐራዲዞ፣ ዶና እዩ ሽማ፣ ሽማ ተሓሲቶ፣ ዶና እዩ ሽማ፣ ሽማ ተሓሲቶ። ንፈትሖም ዶ ኢለ ሓቲተያ፣ ንፈትሖም ዶ ኢለ ሓቲተያ፣ ኣይፈትሖም እየ ናኒ፣ ቤተሰብ ሳሚና፣ ኣይፈትሖም እየ ናኒ፣ ቤተሰብ ሳሚና። ናይ ህይወት ተስፋ ያቢሉ ነጸለለ። ብጣዕሚ ጽቡቕ። Thank you, thank you. ዋ፣ ሳምርን መስፍንን ግን ኣይበልካን፣ ኮሪና ኣለና። ኣይበልካን። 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 ግደፍ። ሞዴ፣ ሓሲብካላ ዲኻ እዛ ሰዲድካያ ዘለኻ? ዋ፣ እስኻ ዝተሲኻ ተጥቅዖም ናባና። በስ፣ ማዕለሽ። ተስፋይ ኣብ ወራራት ኣብ ሎሚ ምስ ተሃረመስ ኣይቅጽልን እዩ ዝብል ፍርሓት ነይርዎም። ብጾትካ ግን ልዕሊ 27 ዓመት ኮይኑ ማለት እዩ። እግዚኣብሔር ኣይወለደን። ስለዚ ከመይ ድምጾም ኣሎ? ብጣዕሚ። ዋ፣ ብጣዕሚ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣመንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደልልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ። ምስ መደባት ህድሞና ነባሪት ኣብ ምክትታል ኢኹም ዘለኹም ክቡራትን ክቡራን ተዓዘብትና። መደባት ህድሞና ነባሪት ዝተፈላለዩ ትሕዝቶታት ብምእንጋድ ኣብ 2024 ዝተፈላለዩ ትሕዝቶታት ናባኹም ንምባል ተዳልዩ ኣሎ። ካብ ዘለናዮ ዓመት ጀሚሩ ድማ ናይ ብሉጽ ተዋሳኣይ ኣብ ህድሞና ነባሪት ካብ ዝፈረዩ ጥበባት ድማ ናባኹም በብሓደ ክመጽእ ከም መደብ ተታሒዙ ኣሎ። ስለዚ ኣብ ዓመት 2024 ብርክት ዝበሉ ትሕዝቶታት ክህልዉና እዮም። ንስኹም ድማ ተኸታተልቲ ናይዛ ስድራ ክትኮኑ ደጊምና ብኽብሪ ንዓድምና። ላይክ፣ ኮመንት፣ ሸር ኣይትረስዑ እዮም ዝብሉ ዘለዉ ኣካየድቲ ናይዚ መደብ። ስለዚ ካባይ ጀሚርካ ላይክ፣ ኮመንት፣ ሸር፣ ጋይስ። ተዋጢርኩም ድዩ ዘረባ? እወ። እ? ጽቡቕ ኣለኹም? እወ፣ እወ። ዓቢ ኣብ ጎንኻ ኮፍ ኣቢልካሲ? እወ። ስለዚ ናይ ሎሚ ዛዕባና ብዛዕባ ፊልም ክንፈትሖ እዩ። ፊልም ክንፈትሖም ዶ? ፊልም ክንፈትሖም ዶ ድማ ብርክት ዝበሉ ክፋላት ናባኹም ቀሪባ ኣላ። ዳረሲታ ጓል ኣንስተይቲ እያ። ትግህትን ኣፍራይትን ስነ ጥበበኛ እያ። ዋላ እኳ ዝበዝሕ ኣብ ምጽሓፍ፣ ኣብ ምድራስን ትነጥፍ እንተኾነት፣ ንብዙሕ ጨናፍር ስነ ጥበብ ግን ብብቕዓት እያ ትዓየሉ። ዳራሲትን ዳይሬክተርን ሉና ኣማኑኤል እያ። ከምኡውን እዞም ኣብ ከባቢ ዘለዉ ዳርጋ ዝበዝሑ ትፈልጥዎም ኢኹም፣ ተዋሳእቲ ናይ ፊልም ክንፈትሖም ዶ። ከምኡውን እዞም ብክልተ ጫፋት ዘለዉ ድማ ሰኣልቲ፣ ኣካየድቲ ናይዚ ስራሕን እዮም። በብሓደ ከላልየኩም እየ። ሕጂ ግን ብመጀመርያ ናብ ደራሲትን ዳይሬክተርን ሉና ኣማኑኤል ክብለኩም እየ ማለት እዩ። ከመይ ኣለኺ ሉና? ጽቡቕ፣ ይመስገን፣ ኣቢማ። ሙቐት ገይርለይትኒ ኣለኹሞ? ንመጀመርያ እዚ ቅድሚ ካሜራ ኮይነሲ ጽቕጥ ገይርለይ ኣሎ። ቀልጡፉ ገለ ክትርብሽዮም ከለኻስ ሕጂ ይርዳእ ከሎ እቲ ርዝነቱ። ከምኡ እንዲያ ክብሎም ጸኒሐ። በዚ ኣጋጣሚ እንታይ ምበልክዮም? እንታይ ምበልክዮም? ይቕሬታ ክትብልዮም ትደልዪ ወላ? ኖ፣ ኖ፣ ስራሕካ ኣለካ። ስራሕኩም ጥራይ ስራሕ። ስራሕኩም። ኢድካ ዘይምሃብ። ቀጥ በሉ ጥራይ። ቀጥ በሉ። ሉና ኣማኑኤል ብርክት ዝበላ ስራሓት ናብ ህዝቢ ካብ ዘርግሓ መንእሰያት ስነ ጥበበኛ እያ። ብፍላይ ድማ እዚ ስኖፕ ኦፔራ ዝበሃል ፍልይ ዝበለ ቅዲ እዩ። ኣብ ሃገርና ድማ ብፍላይ ኣብ ዩቲዩብ ድማ ደፊርና ክንዛረብ እንተ ደኣ ኮይና ካብተን ናይ መጀመርያ ናይ ስኖፕ ወይ ብተኸታታሊ ኩነታዊ ዝኾነ ፊልም ካብ ዝደረሳ ደቂ ኣንስትዮ ሓንቲ እያ። ንቐደም በሉ ከዓ ቡን ከዓ በዚ ኣጋጣሚ እዛ ሓፍትና ከሽከሽ ተብለልኩም ኣላ። ኣብ ድምፂ ግን ንዓይ ቁሩብ ተኣፈኒ። ተጀሚራ እንድያ ኮይና ትስራሕ ትወልደይ። ስለዚ ዘረባይ ምዛ ቡን ልክዕ ይጅምር ስለ ዘሎ ጎን ጎን ስምዕዎ ኢኹም። ኣማራፂ የለን። ሓቂ ዶ? ወግዒ ናይ ቡን ከዓ ኩሉ ግዜ ክቡር እዩ፣ ኣይትሓዝለይ። ስለዚ ሉና ኣማኑኤል ካብተን ብርክት ዝበለ ስራሓት ዘፍረያ ስነ ጥበበኛታት እያ። ሎሚ ኣተኪርና ንዛረቦ ግን ብዛዕባ ፊልም ክንፈትሖም ዶ እዩ። ፊልም ክንፈትሖም ዶ ድማ ድምር ናይ ብዙሕ ምዃኑ ይርዳእካ። ድምር ናይ ዝዓበየትሉ፣ ድምር ናይ ሕብረተሰቡ ገለ ምዃኑ እውን ይርዳእካ እዩ። ግን ብዓቢኡ ብዛዕባ ኣሰራርሓኣ፣ እቲ ኣርእስቲ እውን ንምንታይ ተመሪጹ፣ ንባዕሎም እዞም ትሪእዎም ዘለኹም ብሉጻት ተዋሳእቲ እውን ንምንታይ እዮም ኣብዛ ስራሕ እዚኣ ተመሪጾም? ብኸመይ ዓይኒ እዮም ከ ተመሪጾም? መን እዩ ከ መሪጽዎም? ነቲ ስራሕ ከ ብኸመይ ይሳተፍዎ ኣለዉ? ንሶም ባዕሎም ነቲ ስራሕ ከመይ ፈትዮሞ? ኣብ ስራሕ ዘለዎም ትዕዝብቲ ጦብላሕታ ከካፍሉና እዮም ማለት እዩ። መጀመርያ ግን ሉና፣ እንኳዕ ከምዚ ዓይነት ስራሕ ሰሪሕኺ ተራኸብና መጀመርያ። Thank you ኣብሪማ ሓወይ፣ ኣቐኒልና። Thank you። ሉና፣ ዝበዝሑ ኣብ ዓለምና ዘለዉ ተመራመርቲ ወይ ሳይንቲስት ገለ ንበሎ፣ ፈተነኦም ኣብ ኣንጭዋ እዮም ዝፍትኑ። ፈተነኦም። ሉና ኣማኑኤል ከኣ ፈተናኣ ኣብ ስድራኣ እዩ ሰሚዐ። በዚኣ ክንጅምር። ኣብ ገዛኹም እንታይ ክትፍትኒ? ኣብ ገዛና ኩሉ ፍትን፣ ማለት ሓሳብ ፍትን፣ ተጻሕፈ ጽሑፍ ፍትን። ኢቭን ምስ ተሰርሐ፣ ምስ ተወድአ ከኣ ኣብኡ እሰይ ይገብሮ ማለት እዩ፣ የርእዮ። ብጣዕሚ ሃናጺ ዝኾነ ሓሳብ እውን እዩ። ጽቡቕ ርእይቶ እውን ማለት እዩ። ብኸመይ ትፍትንዮ እስከ ኣረድእኒ። ሕጂ ሞያውያን ኣይኮኑን እንድዮም፣ ግን ጀነራል እክብ ኢሉሲ ናይ ኩሉ ኮምፖዚሽን እቲ ሞይኡ፣ እቲ ሞያዊ ዲቴይል ይፈልጦ። ብዛዕባ ስእሊ ይፈልጥ፣ ብዛዕባ ካሜራ፣ ብዛዕባ ዳይሬክቲንግ ይፈልጥ፣ ኩሉ ይፈልጥ። እሳቶም ግን እቲ ኮምፖዚሽን፣ እቲ ውህሉል ወይ እቲ እኩብ እቲ ስራሕ ንዑ እዮም ዝርእይዎ። ሕጂ ገለ ነገር ክትጎድል ከላ፣ ዋይ እዚኣስ ከምዚ እምበር ኮይና፣ ወይ ከምዚ ዶ ኮይኑ ገለ ክብሉኻ ከለዉ፣ እታ ጌጋ ምንታይ ምዃና ንዓይ ትርዳእኒ እያ። ትርዳእኒ? ስለዚ ስድራኺ ተስሒቖም፣ እታ ስራሕ ተስሕቕ እያ ማለት እዩ። ተስሕቕ ኣላ ማለት እዩ። እወ። ስድራኺ ቅጭ ተመጺኦም ከ? ቅጭ ተመጺኦም ግን ኣብ ገለ ጌጋ ኣላ ማለት እዩ። ኣነ ንዓ ፊገር ኣውት ትገብራ። ንሳ እያ ማለት እዩ። ዝያዳ መን ርእይቶ ሂበኪ? ኩሎም። ሳይሞን ዝበሃል ኣሎ ሓወይ፣ ማዘረይ ብዓብዩ። ኩሎም ኣሕዋተይ፣ ኩሎም። ኣቦኣ ንሉና ዘይተጋጊ ጆሜትራ እዩ። ጆሜትራ ብጆሜትርኡ ከዓ ታሪኽ ዝሰርሐ ጆሜትራ ማለት እዩ። ካብቶም ዓበይቲ ዲጋታት ዝሃነፀ ጆሜትራ እዩ ኣቦኣ በዚ ኣጋጣሚ። ሉና ከዓ ኣብ ተኸታታሊ ፊልም፣ ብፍላይ ድማ ኣብዚ ሰኖፍ ኦፔራ ንብሎ ስራሓት ድማ ብኣጻብዕታ ወይ ብቐለማ ጌራ ድማ ብርክት ዝበለ ስራሓት ኣብ ምስራሕ ካብ ዝርከባ ብሉጻት ደረስትና ክንብላ በዚ ኣጋጣሚ ንኽእል። እንተ ደኣ ተጋጊኻ ኣርሙኒ፣ ንስኹም መሳርሕቲ ኢኹም። ንምንታይ ፊልም ክንፈትሖም ዶ? ፊልም ክንፈትሖም ሲ ንምንታይ እያ ክንፈትሖም ዝብል ኣርእስቲ ተዋሂብዋ? ክንፈትሖም ዶ? ትር ዝበለ ኣርእስቲ እዩ። ኣርእስቲ እዩ፣ ኣዎ። ሕጂ ኩሉ ግዜ ኣርእስቲ ክትመርጽ ከለኻ ናቱ ክሳይ ኣለዎ ከኣ እሱ። ከምዚ ንሰብሲ ርኢ ኣቢልዎ ወይ ስማዕ ኣቢልዎ ሲ ከምዚ ገለስ ትንክፍ ከብሎ ኣለዎ። ሕጂ ኔጌቲቭ ኣርእስቲ እዩ፣ ግን ኣብቲ ውሽጡ ከዓ ከምኡ ይኮነ። ግን ከምዚ ኣቴንሽን ሲ ሲክ ትገብር ማለት እዩ። ከምኡ ክኸውን ኣለዎ ኣርእስቲ፣ ሃራሚ ክኸውን ኣለዎ፣ ሓፂር፣ ተነባባይ፣ ኩሉ ሰብ ከዓ ዝዝክሮ ክኸውን ኣለዎ። That's why ከዓ ብዙሕ ሰብ ዋዕ ይብለካ፣ ወላ ኣብ ዝኾነ ቦታ ክትሪኣ ከለኻ ሲ ክንፈትሖም ዶ ዋዕ፣ እንታይ ኣርእስቲ እዩ እዚ ወይ እንታይ እዩ ገለ ይብል። ከይፈተዎ እዩ ሽዑ ናብቲ ውሽጢ ዝኣቱ። ፅቡቅ ክሳይ እዩ፣ እዚ መስሓቢ ወይ ከዓ ሃራሚ ዝኾነ ክሳይ ኣርእስቲ ክትመርጽ እዩ፣ ኣካል ናይቲ ስራሕ እዩ ከዓ እሱ። ኣርእስስ ብጣዕሚ ፅቡቅ ኣርእስስ ክትመርጽ ኣለካ። ትምህርቲ ኣብ ዓዲ ቀይሕ ፋይን ኣርት ኢኺ ወዲእኺ። ኣብ ጉዕዞ ናይዚ ምጽሓፍ ናይዛ ፊልም ብፍላይ ድማ ገለ ኣበርክቶ ነይርዎ ዶ? ዋ፣ ብጣዕሚ ነይርዎ። ብጣዕሚ ብዙሕ ነይርዎ። ንባዕሉ እቲ ሶሻል ላይፍ ኣብኡ ኣብቲ ካምፓስ ምስ ብዙሓት ሰባት፣ ካብ ብዙሕ ቦታታት ዝመፁ ሰባት፣ ብዙሕ ባህርያት ናይ ሰባት ክትላለ ከለኻ ቀሊል ተመክሮ ኣይኮነን። ብዓቢኡ ኣብኡ ኣብቲ ጉጅለ፣ ኣብቲ ዓዲ ቀይሕ ከዓ ናይ ጉጅለ ባህሪ ክሳይ ነይርና፣ ናይ ኢንተር ኮሌጅ፣ ኣብ መንጎ ኮሌጃት ውድድር ነይሩ። ኣብኡ ከዓ ፅቡቅ ናይ ፓርቲሲፔሽን ክሳይ ነይርና። መምሃራን ነይሮምና ንፉዓት፣ ገለ ኣለይቲ ነይሮምና። ብጣዕሚ ቤዝ ኣለዎ ካብኡ። ሉና ምስ ኣወዳት እያ ዓብያ፣ ናብ ኣወዳት፣ ናብ ወዲ ዝቐረበት እያ ዝብል ዘረባ ከኣ ሰሚዐ። እዚ ናትኪ ድርሰታት ክሪኦ ከለኹ ከኣ ዕምቆት ኣለዎ። እቲ ዕምቆቱ ከኣ ዝያዳ ኣብ ስድራ ቤታዊ ይዝርጋሕ እዩ። ብፍላይ ድማ ኣብ ፍቕሪ ኣቲኻ ትፍትሾም ነገራት ድማ ከምዚ ውስን ዝበሉ ግን ከኣ ኣዝዮም ጥዑማት ቃላት ከኣ ትረክብ ኢኻ። Thank you። ካበይ እዩ መጺኡ? ሉና እንተ ደኣ ምስ ኣወዳት ዓብያ፣ እንተ ደኣ ናብ ወዲ ዝቐረበት እያ እንተ ደኣ ኮይኑ? እወ፣ ምስ ኣወዳት ጥራይ ክትዓቢ ትኽእል እንዲኻ። ኣክቹሊ ኣዋልድ እየን ኣሕዋተይ። ኣርባዕተ ኣዋልድ ክልተ ኣወዳት እዮም ዘለዉኒ። ምስኦም ክትዓቢ ከለኻ ደሓን ኢኻ፣ ምስ ኩሉ እየ። ምስ ኣወዳት ጥራይሲ ኣይኮንኩን። ምስ ኩሉ እየ ዓብየ። ናብ ወዲ ዝቐረበት እያ ነይራ? ነይራ ወላ ኣላ? ነይራ። ወላ ኣላ? ሲልቫና፣ ወይለይ፣ ሰፊሕ እዩ ሕጂ። ንምንታይ? ኣላ፣ ንምንታይ እዩ ዝብል ሕጂ? ንምንታይ? ሕቶ ተመላሊኻ እዩ። እወ፣ እስከ ኣላ ትብል ኣለኻ ሲልቫና። ብስፖርት ዝዓበየ ሰብሲ ክጽሕፍ ብዙሕ ኣይትጽበይን ኢኻ። ምኽንያቱ ኣሰልጣኒ እዩ ዝኸውን። ኣሰልጣኒ ናይ ምንታይ ከኣ? ኣብ ምንታይ? እዋ። ሕጂ ዝበዝሐ ምሻላ ኣሰልጣኒት ናይ ምዃን ተስፋ እዩ ዘይነበረ ኮይኑ ዋላ ኣይደለኽን? ብኸመይ ኸ ናብ ናይ ስነ ጽሑፍ ህይወት መጺኺ? ጎኒ ጎኒ ዋላ ሽዑ እናተጻወትኩ ሲ ሕጂ ምስኡ እንዲ ምስቲ ምጽሓፍ ምንባብ ብጣዕሚ እየ ዝፈቱ ነይረ ሽዑ። ኩዕሾ ዝጻወት ግን እቲ ናይ ምጽሓፍን ናይ ምንባብን ሲ ኣይገደፍኩዎን። ጎኒ ጎኒ ነይሩ እዩ። ድሓር ኪንኡ ክቐጽሎ ኸኣ መደብ ኣይነበረን ናይ ስፖርት። ምሻሎ ንዕግበትካ ትኸዶ። ከምኡ እየ ዝጻወት ነይረ። ከም ዝበልካዮ ወዶ ወዶ ስለ ዝነበርኩ ካብ ምስ ኣወዳት ሆ ኢለ እየ ዝኸይድ ነይረ። ስነ ጽሑፍ ግን ናተይ እዩ እሱ። ናተይ ተልእኾ እዩ እሱ። ፊልም ክንፈትሖም ዶ መዓስ ተጻሒፋ? ከም ሓሳብ ተበገሰትሉ፣ ኣይ ቲንክ ኣብ ኮሌጅ ከለኹ ገለ እዩ። ከምዚ ብዙሕ ትጽሕፍ ምሽ? በበርእሱ ትጽሕፎ ገለ ኮፍ ተብሎ ካብቲ ኮሌጅ ከለኹ እዩ። ቅድሚ 2 ዓመት ገለ ግን ኣትሊስት ገለ ሲናት ጽሒፈ ኮፍ ኣቢለያ ነይረ። ድሓር ምስ ሲልቫና ኢና ኣዕሊልና፣ ከምዚኣ ከምዚ ገለ ደይ ንሰርሕ ከምዚ ናይ ከምዚ ገለ ምስ በለትኒ፣ ኣላ እስከ እዚኣ ድሓን ረኣያ ገለ ኢለ ንሲልቪ ሂባ። ምስ ረኣየታ በቃ ብጣዕሚ ጽብቕቲ። ካብ ሽዑ ኣትሒዘያ ከማን እንዳ ቢንያም ቀጽሉ ይቐትሎም። ረኣያ ኢሎም ሳብ እኳ ጥራይ ክሰርሓ ከይመደብኩ ከለኹ። በቃ ሽዑ ኮፍ ኢላ ቀልጢፍና እውን ኣይሰራሕናዮን። ካልእ ስራሕ መጽእ፣ ካልእ ስራሕ ይቕድም ነይሩ። መዓልቲ ኣኺሉ ኸኣ ድሓን ሓደ መዓልቲ እዚኣ ንስርሓ ኢላኒ ባዕላ ሲልቫና በጊሳትኒ። ብኣ ኸኣ ሰሪሕናዮ ማለት እዩ። ካብ መዓዝ ክትጽሕፊ ጀሚርኪ? ካብ ኮሌጅ ኢልክኒ? ዋ፣ ቀደም። ካብ ቀደም? ብማስቦ ካብ ብንእሽተይ ከለኹ። ከመይ ማለት? ከምዚ ግጥሚ ስኢልካ ሓጺር ጽሑፍ ገለ ገለሲ፣ ካብ ቆልዓይ ዋላ ካብ ሓምሻይ ክፍሊ ከለኹስ ዝጸሓፍኩ ስረኽቦ እየ ስጋ ሕጂ ኣለኒ ተቐሚጡ ገለ። በቃ ከምኡ ደስ ይብለኒ ስኢልካ ምጽሓፍ ገለስ ጽሕፍ ይፈቱ እየ። ሰባት እናሓሰብኪ ጽሒፍክያ እዞም ካራክተርስ ዋላስ? ኖ፣ ኖ፣ ሰባት ከይሓሰብኩ እንደ ጽሒፈያ ንመጀመርያ ግዜ ከማን ከይሓሰብኩ ዝጸሓፍኩዋ እሳ እያ። ግን ከምዚ ክሳይ እዩ፣ ከምዚ ገፊሕ እዩ፣ ከምዚ ብቕዓት ናይ ተዋሳእቲ ዝሓትት ስለ ዝኾነ፣ ተዋሳእትና ከዓ ድሓን እዮም ኩሎም ክሳይ ስለ ዝኾኑ፣ ተገዲሱ እንድሕር ሒዝዋስ ዝኾነ ተዋሳኢ ክኣትዎ ክእል ኢለ ይሓስብ ነይረ። እምበር ተዋሳኢ ኣይሓሰብኩን ነይረ ሽዑ። መረጻ ናይ ተዋሳእቲ መን ኣካይድዎ? ከም ዝበልኩኻ ምስ ሲልቫና ምስ ኣንበብና፣ ጽብቕቲ ንስራሕያ ገለ ኢላ ባዕላ እያ ክሳይ ገይራኒ። ብሓንሳብ ኮይና ኢና መሪጽናዮም ክልቴና፣ እናተመላላእና፣ ክስቶ ሓይሽ፣ ኖ፣ ኖ፣ ካብ ክስቶስ ክስቶ ሓይሽ ገለ እንዳበልና ክልቴና ብሓንሳብ ኢና መሪጽናዮም። ፍልይ ዝበለ ርእይቶታት መጺእኪ ዶ እዛ ስራሕ እዚኣ ምስ ተዘርግሐት? ካብ ትዝክርዮ ማለት እዩ። ማስኩል ተመሳሳሊ ሓቂ ዘረባ ጽቡቕ ተቐባልነት ኣለዋ። ብጣዕሚ ጽቡቕ ፊድባክ እዩ ዝመጸና። ንሓሙሽተ ክፋላት ምስ ሰራሕኩም ጠጠው ኢልኩም ነይርኩም። ንምንታይ እዩ? ሓሙሽተ ክፋላት ማለት ሰብ ድዩ ዘይፈትዋ ነይሩ ሽዑ? ኖ፣ ኖ፣ ኣይተዘርግሐትን። ሓሙሽተ ክፋል ኣብቲ ናይ ኒው ይር ከባቢ ኢና ሰሪሕናያ። ሰሪሕናያ ሽዑ ከይሸጥናያ ኮፍ ኣቢልናያ ማለት እዩ። ንምንታይ ሰብ ድዩ ዘይፈትዋ? እቶም ዝሃብኹ ርእይቶስ ኣይፈትውዋን ድዮም ዋላስ? ኖ፣ ኖ፣ ኣጋጣሚ እምበር ሽዑ ለውሃት ጽሕፋ ነይረ ጎኒ ጎና። ሽዑ ክሳይ ኮይና እሳ። ከምዚ ዳይረክት ገብራ ኣይወሰንኩ ነይረ መጀመርያ፣ ጽሑፍ ጽሒፈ ከረክባ ጥራይ ሓሲበ ነይረ፣ ግን ምስ ረኣኽዎ እቲ ኩነታት ግን ዘይከውን ምስ ኮነ፣ በቃ ኣማራጺ የለን። ዳርጋ ዝበዛሕና ኣብ ክንፈትሖም ደለና ከዓ ብለውሃት ስለ ዘለዉ፣ ካብ ሄርሞን ጀሚርካ ኣካይዲ ስራሕ፣ በቃ ፊቸር እያ ከዓ ኣጸሓሕፋኣ ለውሃት ከዓ ጀሚራ ትውድእ እያ። ክንፈትሖም ዶ ግን ንልዕሊ 30 ክፋል ክንከይድ መደብ ስለ ዝነበረና፣ እንዳተጻሕፈ ዝኸይድ እዩ ከዓ። ሓሙሽተ ክፋል፣ ሓሙሽተ ክፋል እንዳተጻሕፈ ስለ ዝኸይድ፣ ነዚኣ ተወዲኣ ደላ ቅድም ንወድኣ እሞ ብድሕሪኡ ናብ ክንፈትሖም ዶ ንምለስ ተባሂልና። ክንደይ ኮምፕሌን እዩ ነይሩ፣ ደስ ኣይበሎምን በዓል ተኽለ ብፍላይ ሽዑ ስራሕ ምቁራጹ ደስ ኣይበሎምን። ወላ እቲ ዝገመትክዎ ግዜ ናይ ወርሕን ክልተ ሰሙን ገለስ ንለውሃት ክንውዳእ ኢና ዝብል መደብ ነይርና። ከም ዝሓሰብናዮ ኣይኮነን ሓቂ ዘረባ፣ ንውሕ ኢሉ እቲ ግዜ። ከባቢ 5 ወርሒ ገለ ኾን ኣቋሪጽናዮ ንክንፈትሖም ዶ። ለውሃት ምስ ወዳእና ከዓ ኢሚዲየትሊ ናብ ክንፈትሖም ተመሊስና ማለት እዩ። እዛ ፊልም ክንፈትሖም ዶ ከምዚ ዝተኸታተልኩሞ ኣዋርድ ነይርዋ እዩ። ብሉጻት ተሸሊሞም እዮም። ብልጽቲ ወይ ብሉጽ ተዋሳኣይ፣ ብሉጻት ሰብ ሓዳር ዝብል ካተጎሪ ሰሪዓ ሸሊማ ከም ዝነበረት ከምቲ ኣብ ዝሓለፈ መደባትና እውን ተኸታቲልኩሞ ኣለኹም ማለት እዩ። ግን ቅድሚ ናብኡ ምስጋርና ከም ኣካያዲ ስራሕ ናብ ሄርሞን እየ ክመጽእ። ጆ ሄርሞን ኣይትሰንብድ። እዞም ኣካየድቲ ስራሕ ዳርጋ ዝበዝሑ ክሕተቱ ኣይፈቱን እዮም። ክሰርሑ ጥራይ እዮም ዝህወኹ። ሄርሞን፣ ብዛዕባ እዛ ስራሕ እንታይ ትብለኒ? እዛ ስራሕ ካብ ቅድሚ ለውሃት ምስራሕና፣ ከምቲ ዝበለቶ ሉና፣ ሓሙሽተ ክፋል ስኢልና ማለት እዩ። ድሓር ናብ ናይ ለውሃት ከድና፣ ድሕሪ ናይ ለውሃት ወዲእና፣ ናይ ለውሃት ኢና ናብ ክንፈትሖም ዶ ተመሊስና ማለት እዩ። ምስ ሉኒ ወላ ክንፈትሖም ዶ ኣብ ስራሕ ምስ ጸውዐትኒ፣ ብጽቡቕ ኢና ከይድናያ፣ ከምዚ ብፍቕሪ ኢና ከይድናያ። ከምዚ ታሹም ይኮነት፣ ቀዳማይ ነገር ፍቕሪ እያ ትበካ፣ ድሕሪኡ ኩሉ ነገር ማለት እዩ። ሓያል እያ፣ ሕጂ ክነግረካ። ሓያል ጥራይ ዘይኮነት፣ ኩሉ ነገር ምስኣ ኣሎ ማለት እዩ። ፍቕሪ ትበካ እያ፣ ኣብ ዝኸውን ከኣ ሲረስ ሰብ ኮንካ ክትኸይድ ትገብረካ እያ ማለት እዩ። እቶም ተዋሳእቲ ከኣ ኣብ ለውሃት ነይሮም እዮም ኩሎም ማለት እዩ፣ ሓደ ሓደ ገዲፍካ። ድሕሪኡ ከኣ ኣብ ክንፈትሖም ዶ ከኣ ቀጺልና ማለት እዩ። ብጣዕሚ ሽኮሪናታት፣ ንፉዓት፣ በቃ ደስ ዝብሉኻ እዮም። ምሽ ይሕብሕቡኻ እዮም ገለ፣ ከምዚ ኣየሰንብዱኻን እዮም ማለት እዩ። ካብኡ ብምቕጻል፣ ብዙሕ ነገር እዩ ዘጓንፈካ ኣብ ግዜ ስእሊ፣ ብጣዕሚ ብዙሕ ነገር በቃ፣ ደስ ዝብሉኻ ስነ ጥበባውያን እዮም ኩሎም። ሉነይ ከኣ ንፍዕቲ ሰብ እያ ማለት እዩ። ትሰርሓካ እያ ማለት እዩ። ክትዓትብ ትገብረካ እያ። 21 ገይረ ኣለኹ። እሳ እያ ትሕዘኒ ማለት እዩ። ሕጂ 21 ዓመት ኣብ ስራሕ ወላ 21 ዓመት? ኖ፣ ኖ፣ 21 እምበር ዓመተይ። ዓመት፣ ዓመት። ስለ ስራሕ። 21። ኩሉ ሓደ። ገና ሸባብ እየ ዘለኹ ንኽትብለኒ ኢልካ ኢኻ። እዎ፣ ኣብ ኣጆኻ ኣለኹ፣ ብሕጂስ ኣለኹ። እዎ። ዳርጋ ዝበዛሕኩም እዞም ኣካየድቲ ስራሕ ከኣ ቦርሳ ገለ ትሕዙ ኢኹም፣ ርጥብ ዝበልኩም ኢኹም ገለ። እዎ፣ እተን ገንዘብ ትበና ወላ ውሓዳስ ኣብዚኣ ኢና ንሕዘን። እስከ ናብ ተዋሳእቲ ክመጽእ፣ ድሓር ከኣ ናብ ሰኣልቲ ከይደ። ብሉጻት ሰብ ሓዳር ኮይኖም ዝተሸለሙ በዓል ተኽለ ምስ ሸዊት ግርማይ እዮም። ኣብ ሸዊት እስከ ባኻ ጅምሪ። ጸጽቡቑ ሲ ንደቂ ኣንስትዮ ኢና መጀመርያ ማለት እዩ። ቅሬታ ተኽለ፣ ከም በዓልቲ ቤትካ መጠን ሲ፣ እዋ። ሕጂ እዩ ሓሊፉ። ከነኽብረለን። ሸዊት፣ እዚ ፖርሽን ምስ ተዋህበኪ መጀመርያ ከመይ ተቐቢልክዮ? መጀመርያ ቴንክ ዩ ክብላ ኣለኒ ማለት እዩ። ከም ሳምሪ ንዓይ ምምራጻ፣ ብጣዕሚ እያ ደስ ትብለኒ እታ ካራክተረይ። ብልቢ እየ ዘፍቅራ ኩሉ ነገራ ማለት እዩ። ካብ ደጊኣ ጀሚርካ ውሽጣ፣ ርእሳ፣ ኩሉ ነገራ ማለት እዩ። ኤክሰፕት መስፍነይ ትገብሮ። እሱ ብዙሕ ኣይወዓጠለይን እዩ። ኤኒወይ ግን፣ ብጣዕሚ ጽብቕቲ ካራክተር እያ። ብጣዕሚ እየ ከዓ ዝፈትዋ። ነቲ ዝተዋህበኪ ካራክተር ንምልባስ እንታይ ጻዕርታት ትገብሪ? ናይ በይነይ ኣይኮነን፣ ብዓቢኡ ጎነይ ኣሎ መስፍነይ ማለት እዩ። ሉነይ ከኣ ኣላ። ከምዚ ንግበር፣ ከምዚኣ ንወስኸላ እንዳበልናስ፣ እታ ትደልያ ንሳ ንኽንገብራሲ ንፍትን ኢና ብዓቕምና ማለት እዩ። ብዓቢኡ ከኣ ናይ ተኽለ ሓወይ ማለት እዩ። ቴንክ ዩ። ወይ ተጎል፣ ንሓቂ በዓል ቤትኪ ድዩ ዋላ መስፍነይ ገለ? መስፍነይ እንደ ዝብላ፣ ኣብኡ ስለ ዘይብሎ ኮይና መረቐኒ። ኣብኡ ሲ ሕድስ በጫ። እስከ ተባለኻ፣ ከም መስፍን በዓል ቤትኪ ተላቢስዎ ዶ? ንዓኺ የዋስኣኪ ዶ? እስከ ብዘይ ቀልዓለም ሕጂ ተዛረብኒ። ብዘይ ቀልዓለም። ብጣዕሚ እዩ ንፉዕ። ኮንፊደንት ኣለዎ። ይርዳእካ እዩ። ነገራት ከኣ ይውስኽ እዩ። ከምዚኣ ዶ ግበርላ፣ ከምዚኣ፣ ምሻሎ ሓሳባት ድህብ ሰብ ማለት እዩ። ብጣዕሚ እዩ ንፉዕ ኣብ ኣፉ ኮይኑ። ናይ ብሓቂ ንፉዕ። ኣብ ዝኾነ ስራሕ ወይ ከም ሰብ ኣብ ዝኾነ ነገር ተራኺብና ኣይንፈልጥን ኢና። እወ። መስፍንን ሳምርን ኢኹም ዝተባሃልና ኢና ሽዑ ጽቡቕ ሌላ ተባሂልና ማለት እዩ። እወ፣ እወ። ብጣዕሚ ጥዑም ሰብ። ንፉዕ ሰብ። ክትሰጉዮ ከለኺ፣ ክትጨቅጭቕዮ ከለኺ ዘለኪ ውሽጣዊ ስምዒት ከመይ? እንዳነባዕኹ። ብጣዕሚ። እንታይ ይስኣለኪ? ክጥዕም መዓት እዩ ከዓ እቲ ናይ ብሓቂ ሰባታ። እሱሲ ክጥዕም መዓት እዩ በቃ። ደይወሓጠልካ ምሻሎ ከምኡ እወ። ክትገፍዖ። እወ። ፈጺሙ ይወሓጠልካኒ ግን፣ ሰሪሑ ስለ ዘስራሕካ ስራሕ እዩ ማለት እዩ። ከይፈተኻ ከምኡ ትሰርሕ። ጽቡቕ። እሞ ተኽለ ናባኻ እያ ክሰግር። ሸዊት ኣብ ብርክት ዝበለ ስራሓት ሰሪሓ እያ። ድምር ናይ ስራሕቶ ድማ ምሳኻ ተንጸባርቖ እያ። ምኽንያቱ ኣብ ብርክት ዝበለ ስራሓት ብሉጽ ዝኾነ ገጸ ባህሪ ሒዛ ትመጽእ እያ ሸዊት። ሸዊት ዳርጋ ዝበዝሕ ሰብ ካብተን ብገጸን ዝዛረባ ሰባት እውን ንብላ እዩ። ልሳን ከይወጽኣስ ብገጸን ክምልሳ፣ ብገጸን ክዛረባ ዝኽእላ ዓይነት ስነ ጥበበኛታት ምዃኖም ብዙሕ ሰብ ምስክርነቱ ይህበላ እዩ። ስለዚ፣ ኣብ ጎንኻ ሓንቲ ንፍዕቲ ተዋሳኢት፣ ብዓብዩ ከኣ እዚ ካራክተር ተጽዕኖ እዩ ንዓኻ ምስ መጸካ፣ ብኸመይ ክትዋጽኦ ክኢልካ? እወ፣ ብዘይ ቀልዓለም እታ ካራክተር ከምዚ ክገልጽ ጸኒሐ ምስ ተዋህብኩዋ ከም መስፍን ገሊጻታ እያ ኢና ተራኺብና። ሽዑ ክነንብባ ከለና ዝነበረ ስምዒት ክርኢ ከለኹ፣ ዋላ ኣነ እንዳተሓጎስኩ ዝረኣኹዋ ካራክተር እያ። ሸዊት ምዃኑ ከኣ ብዓቢኡ ከም ዝብሎ ጸናሕካ፣ መጀመርያና እዩ። ሕጂ ይርኣያ ኣብ ካልእ ዝተፈላለየ ይርኣያ ሰብ ትርእየኒ ትኸውን እያ። ኣብኡ ምስ መጻና ግን እቲ ምውሃድናስ ጌና ኣብቲ ክስታይ ከሎ እዩ ጀሚሩ፣ ኣብቲ እንዳንበብና ከለና እዩ ጀሚሩ፣ እቲ ሓይሊ ማለት እዩ። ብዘይ ቀልዓለም ከዓ እቲ ቅዱስ ናይ ውድድር መንፈስ ስለ ዝተኣታተወ ኣብዚ ብሓፈሻ ኣብዞም ኣሕዋትና ከዓኒ ናይ ብሓቂ ቅዱስ ናይ ውድድር መንፈስ ከእቱ ኣብ ውሽጠይ ደሪኽኒ ማለት እዩ። ሕጂ ንፍዕቲ ሰብ ተረኺብካ ከዓኒ ንስኻ ከዓ ንዓኣ ካብኣ ከይትሓምቕ ትብል ትገብሮ ፃዕሪ ከዓ ኣብ ቦትኡ ይኸውን ማለት እዩ። ስለዚ ብዘይ ቀልዓለም መን ካብ መን ክሓምቕ እናተባሃሂልና ሳላ ተዋሂድና ዝሰራሕና ከዓ ብዘይ ቀልዓለም ንሳ እውን ብዘይ ቀልዓለም ናይ ብሓቂ ስራሕ ተስራሕካ ከም ሳምሪ ኮይና እሞ ከዓ እቲ ከም ትብሎ ዝፀንሐት ጫጫቃ እያ ኣብቲ ሓዳር። ናተይ ከዓ ብኣንፃሩ እዩ፣ ወላ ሓንቲ ዘይፈልጥ ግን ከዓ ፅቡቕ ነገር ዝደሊ መስፍን እዩ። ሕጂ ኣንፃር ናይቲ ክስታይ ሒዛ ዝትኸይድ ስለ ዝነበረት ንዑ ብድሆ ንዓ ዝያዳ ክኸውን ይኽእል ክኸውን እዩ። ግን ከም መስፍን ከዓ ኣነ ከዓ ምሻለካ ቁሩብ ትር ትብለኒ ከላ ከዓ ኣነ ከዓ ዝስምዓኒ ስምዒት ናይ ውሽጢ ፊሊንግ ከዓ ኣሎ። ምክንያቱ ኣንፃር ባህርያ እያ ትኸይድ ዘላ እሳ እውን። ሕጂ ብዘይ ቃል ኣንቲ ሓይሊ ናታ ንዓይ ከዓ ሓይሊ ይድርኸኒ ነይሩ። ካብኣ ከይሓምቕ ክብል ከዓ ኣነ ከዓ ፃዕሪ ይገብር ነይረ። እቲ ውህደት ከዓ ዝያዳ መፅዩ። ብዘይ ቃል ዓለም ሓጊዛትኒ እያ። ተሓጋጊዝና ከዓ ፅቡቕ ፊድባክ ረኺብናሉ ማለት እዩ። ስለዚ ድምር ውፅኢት እዩ እሞ ንሸዊት ከዓ ኣዝየ የመስግና። እዛ ፊልም ከመይ ተቐቢልካያ? ሉና ኣማኑኤል፣ እዚ ስራሕ እዚ ምሳይ ክትሰርሕ ኢኻ ምስ በለትካ? ብዘይ ቃል ዓለም ኣነ መብዛሕትኡ እቲ ካራክተረይ ምስ በዓል ዳዊት ዝሰርሖ ዝነበርኩ ከም ሰብኣይ እዩ። ዝበዝሕ ምስ ዳዊት ንሰርሖ ከም ሰብኣይ ከም ተኽሎም ኮይነ ዝሰርሕ ዝነበርኩ። እዚ ምስቲ ናተይ ዘለኹዎ ዕድመ ዝኸይድ ካራክተር ምዃኑ ካብቲ ካልእ ኩሉ ዝሰርሖ ዝነበርኩ ስራሓት ፍልይ ዝበለ ሳላ ስለ ዝኾነ ብዘይ ቃል ዓለም እየ ተቐቢለዮ ማለት እዩ። ምክንያቱ እቲ ሓይሊ ናትካ ኣብ ሰብኣይ ጥራይ እንድሕር ክርእየካ ጸኒሑ ሰብ ኣብዚ ኸ ከመይ ኢኻ? መብዛሕትኡ ዋላ ሕጂ ዝረኸብክዎ ፊድባክ እውን ዝያዳ ሓይልኻ ኣብዚ ተራእዩ ዝብል ክስታይ እውን ኣሎ። ርኢ ምስ ኣበልኩዋ ኸዓ ናይቲ ኣነባብራ ናይቲ ሕብረተሰብ፣ ናይቲ ትነብሮ ሕብረተሰብ ገላጺ፣ መሃሪ ብምዃኑ ኸዓ መጀመርያ ኣነ ይሕጎስ ነይረ ማለት እዩ። ቅድሚ እቲ ሰብ ብጣዕሚ ደስ እናበለኒ ስለ ዘንብቦ ነበርኩ መጀመርያ ኣነ እየ ፈትየያ። በዚ ኣጋጣሚ ከዓ ንሉና ስለቲ ዝገበረቶ ኣበርክቶ ከዓ የመስግን ማለት እዩ። ምስ ፈተኽዋ ከዓ ኣነ እኮ ክሳብ ክንድኡ ፈትየያ እንድሕር ሃለወ እቲ ተዓዛቢና ከዓ ዝያዳ ከም ዝመሃረላን ከም ዝፈትዋን ከዓ እናተገንዘብኩ ደስ እናበለኒ ንእሽተይ ኣበርክቶ ካብቲ ኣነ ዝያዳ ዓቢ ኣበርክቶ ኮና ኢልና እንተኾነሲ ኣነ ከዓ በቲ ናተይ ገጽን በቲ ናተይ ካራክተርን ገይረስ ነቲ ህዝበይ ከምዚ እዩ ህይወትና ኢለ ይምህር ብምህላወይ ከዓ ዝያዳ ዕግበት እናተሰማዓኒ መፂኡ ማለት እዩ። ስለዚ ካብዘን ኩለን ዝሰርሐ ዝነበርኩ ኩሉ እኮ ፈቶ ተኾንኩ እዚኣ ከዓ ነቲ ኣናብራ ናይቲ ሕብረተሰብ እንዳመሃረትን እንዳገሰፀትን እንዳመሃረትን ስለ ትኸይድ ከዓ ዝያዳ ተሓጒሰላ ማለት እዩ። እስከ ተኽለ በዓል ሓዳር ኢኻ። ኣብ ህይወትካ ዘምፅኦ ለውጥታት ወይ ነገራት ኣሎ ዶ? እስከ ድገመለይ እቲ ሕቶ። ከም በዓል ሓዳር መጠንሲ እወ። ኣብ ከባቢኻ፣ ኣብ ስድራኻ፣ ኣብ ከባቢኻ ብዙሕ ሰብሲ እንታይ ርእይቶ ይህበካ? ዓቢ እምበር ብዙሕ እዩ። ብዙሕ እዩ። ናይ ብሓቂ ብዘይ ቀልዓለም ክትሪኦ ከለኻ ኣብ ክንፈትሖም ዶ መፂኡ ዘሎ ክስታይ ብዙሕ ክበዝሓና እዩ። ምክንያቱ ከምዚ ክገልፀልካ ዝፀናሕኩ እዛ ስራሕ እዚኣ ካብተን ስራሕ ካብ ካልኦት እኮ በሊፃ ኣይኮነትን፣ ግን እቲ ኣነባብራ ናይቲ ሕብረተሰብና ውሽጡ ጎርጒራ ተውፅኦ ዘላ ኮይኑ ይስምዓኒ ኣነ። ስለምንታይ ኢኻ ከምኡ ትብል ኣለኻ እንተኢልካኒ፣ ብዙሕ ሰብ ኣብ ዝሓለፍክዎ መብዛሕትኡ ንሕና ብባንድ ንገይሽ ኢና፣ ካብዚ ውፅእ ኢልና፣ ካብ ኣስመራ ወፂእና ናብ ደብረ ንኸይድ፣ ኪንኡ በዓል መንደፈራ ንበፅሕ ኢና። ብዙሕ ሰብ ናይ ውሽጡ ይገልፀልካ እዩ። ምክንያቱ ዓው ኢልና ከም ንዛረብ ጌርኩምና እዮም ዝብሉኻ፣ ዝብላኻ መብዛሕትአን። ሓንቲ ኣብነት ክገልፀልካ፣ ኣነሲ ኢላትና ሓንቲ እንዳ ቢንያም እየ ኢላትኒ። ከመይ እንዳ ቢንያም ማለት ኢልያሲ፣ በቃ እቲ ወዲ እቲ ሰብኣያ ይዘውር እዩ። ቢንያም ምናልባት በቲ ንሕና ንስእሉ፣ ናትና ስእሊ፣ ናተይና መዳን ስእሊ እዩ ተሳኢሉ ዘሎ። ምናልባት ዘውር፣ በቲ ናተይ ናይ መዳን ስእሊ እየ ዝብል ዘለኹ ሕጂ። ይዘውር እዩ። ሕጂ ብሓቂ ጭቕጭቕ ኣለና። ኣብቲ ገዛስ ጭቕጭቕ ኣለና። ከም ናይ በዓል እንዳ መድሃኔ ጭቕጭቕ ዘይኮነስ ከም ናይ በዓል ቢንያም ጭቕጭቕ እዩ እቲ ጭቕጭቕ። ጭቕጭቕ ኣለና። ሕጂ እንዳ መስፍን ምስ ተዓረቕኩምሲ፣ እታ ጓለይ እንታይ ኢላ ኢላትካ ነትባ፣ ባባ፣ ርእየሞ፣ እንዳ መስፍን ተዓሪቖም፣ ንስኹም ከኣ እባ ተዓረቑ ኢላቶ። ክሳብ ሕጂ ንእሽተይ ቆልዓ እያ ከምኡ ትብል ዘላ፣ ኣዝያ ንእሽተይ እያ። ስለዚ ኣብ ዓበይቲ መግደፎ፣ ኣብ ንኣሽቱ እውን ማዕረ ክንደይ ጦብላሕታ ተሕድር ኣላ እታ ፊልም እዩ ዝረኣየካ ማለት እዩ። ሓፂር ኣብነት። በዓልቲ ቤትካ እንታይ ርእይቶ ትህበካ? በዓልቲ ቤተይ ብዘይ ቀልዓለም ከማይ ናይ ስነ ጥበባዊት እያ ነይራ። ዋላ ኣብ ንኡስ ማተእ ደኣ ይኹን እምበር ንእሽተይ ክስታይ ግን ኣለዋ። ስለዚ እንታይ ምክለካ ብዘይ ቀልዓለም ተሓጋገዘኒ እያ ማለት እዩ። ምክንያቱ እቲ ተንብበለይ ኣብቲ ከፅንዕ ከለኹ ትሕግዘኒ እያ። ዘድልየኒ ነገራት ቀሪባ ኣሰናዲኣ እያ ትሰደኒ ስእሊ ከለወኒ ከሎ ማለት እዩ። ብድሕረይ ዝገድፎ ዝኾነ ዘጠራጥር ነገራት የብለይን። ምሉእነት ኣለዋ ብሓፂር ብዘይ ቀልዓለም። ኣብዚ ኣጋጣሚ ከዓ ንክብርቲ በዓልቲ ቤተይ ሰናይ ሰሎሞን ቴንኪዩ ክብላ ማለት እዩ። በዚ ኣጋጣሚ ኣዝያ እያ ተሓባበረኒ። ፅቡቕ። እሞ ናብ በዓል ሸዊት ከዓ ንሰግር ሕጂ። ተኽለ መሓሪ ከዓ ከምዚ ኩልኹም ትፈልጥዎ ስነ ጥበበኛ እዩ። ዋላ እኳ ኣነ እኮ ድምፃዊ ክኸውን እየ ዝፅበ ነይረ፣ ጥዑም ድምፂ ኣለዎ። ካብቶም ፅቡቕ ምልከታ ኣብ ክራር ዘለዎም እዩ። ዳርጋ ዝበዝሕ ሕጂ ግን ኣብ መርዓ ከም ዓጃቢ፣ ከም ኪቦርዲስት ብምዃን እዩ ዝሰርሕ ዘሎ። ከም ኮሜድያን ድማ ምስ ዳዊት እዮብ ብርክት ዝበሉ ስራሓት ካብ ዘፍረዩ ስነ ጥበበኛታት እዩ ማለት እዩ። ክምለሰካ እየ። ሸዊት ከመይ ኣለኺ? ፅቡቕ ኣለኹ። ምሩሻ? ኣብርሂሞ። ከመይ ኣለኻ? ደሓን ዶ? ኣምላኽ ይመስገን ሰላም እዩ። እንታይ ኢኻ ወደይ? ርኢካ ከተሰቹ መዓት። ኣነ ድየ? ዳርጋ ዝበዝሕ ተዓዛቢ እቲ ተውፅዮ ላህጃ ደስ ይብሎ እዩ። ዳርጋ ኣብ ብዙሓት ቆልዑ እውን እዚ ላህጃ እዚ ይሰምዖ። ነንሕዶም ክኸዱ ከለዉ ትምህርቲ ከምኡ እዩ። ኣታ እቲያኻ እስኻ ጠዓሞ ዘይተብልዓኒ ገለ ነንሕዶም እቶም ቆልዑ ከምኡ ክብሉ ክሰምዑ ከለኻ ሲ፣ እዚ ስራሕ እዚ ዳርጋ ይፀልሎ ማለት እዩ። ፀላዊ ዝኾነ ስራሕ ሰርሑ ኣለኹም ማለት እዩ። ስለዚ ሸዊት ኣብዛ ፀላዊት ዝኾነት ስራሕ ምስራሕኺ መጀመርያ ከመይ ይስምዓኪ? ብጣዕሚ ሓጎስ ዝስምዓኒ ምስሉኒ። ንመጀመርያ ስራሕ ኣብ ክንፈትሖም ዶ ኢና ተላሊና። ምስኣ ምስርሐይ ኣብዛ ፊልም ምስርሐይ ኣዝየ ሕጉስቲ እየ። መጀመርያ እዚ ስክሪፕት ምስ ተዋህብኪ ተጠራጢርኪ ወላ ፈቲኽዮ? ሕጂ ብዘይ ምሕሳው። ኖ ኖ። እወ። ክሰርሓ መጀመርያ ድላይ ኣይነበረንን፣ ምክንያቱ ስራሕ ኣብዚሐ ነይረ ኣብቲ ግዜ እቲ። ሲልቩ እያ ሂባትኒ እታ ስክሪፕት። ምስ ሲልቩ ሽዑ ላቭ ትራያንግል ትብል ሾርት ሙቪ ስራሕ ሰሪሐ ነይረ። እወ። ኣይሰርሕን እየ ኢለ እየ ነይረ፣ ግን እንቋዕ ኸዓ ከምኣ ኢለ ይተረፍኩ። ደሓር ግን ኖ ግዜ ኣለኪ ደሓን ክሳብ ንስኺ ተጻፍዮስ ንእሽተይ ግዜ ኣለና ገለ ምስ ተባሃልና ግን ምስ ሉኒ ተራኺብና እታ ስራሕ ከዓ ተሰሪሓ ማለት እዩ። ከምዚ ዕውቲ ስራሕ ኮይና። ንሸዊት ኣብ ገዛ ኮንኪ ክትሪኣ ከለኺ ብፍላይ ንብሌን ማለት እዩ ከመይ ትሕጎስላ ዶ? ኣነ ክሰርሖ ከለኹ ይርድኣኒ እንድዩ። ብዙሕ ከዓ ደሓን እየ ናተይ ፊልም ኮፍ ኢለ ገለ ከዓ ብዙሕ ከዓ ኣይርእን እየ። ኣብ ገለ እዋን ይርእዮ እየ፣ እቲ ገለ ገለ ዘሎ ጌጋታት ይርእዮ ምሽ ተመሊሰ ክስታይ ይገብሮ የስተኻኽሎ ገለ እምበር ሙሉእ ፊልም ገለ ኮፍ ኢለ ክስታይ ይገብሮ። ንምንታይ? ናተይ ክርኢ የሰክፈኒ እዩ። እወ። ማስ ብዙሕ ጉድለታት ስለ ዝረኽበሉ ከምዚኣ እንተ ዝገብራ ኢለ ነፍሲ ወከፍ ዝሪኣ ሲን የጣዕሰኒ። ማሲ ከምዚኣ እንተ ዝውስኸላ ከምዚኣ እንተ ዝገብርላ ሙሉእነት ኣይስማዓንን ንዓይ ኣብቲ ዝሰርሖ ማለት እዩ። እወ። ኣየዕግበንን ልዕሊኡ እንተ ዝገብሮ ኢለ ስለ ዝሓስብ ደሓር ክሪኦ ኣይደልን እየ። እወ። ዳትስ ዋይ ሕጂ ኩሉ እንታይ ዝበሃል ኣይርእየን ኮፍ ኢለ። መልሰ ግብርኻ ናይ ርእይቶ ናይ ተዓዘብቲ? ልዕሊ እቲ ዝተጸበናዮ ብፍላይ ኣነ ልዕሊ እቲ ዝተጸበኽዎ እየ። መጀመርያ ከም ኖርማል ካራክተር እየ ተቐቢለዮ ኣነ። ደሓር ግን እንዳ ሻሂ ተኣትየ እተን ዌተራት ከምኡ ኢለን እየን ዝሰምዓኒ። እንታይ ክንሰምዓኪ ገለ ምሻሉ። እወ። ኣብ ዝኸድክዎ ቆልዑት ገለ በቲ ገዛውትና ገለ ክሓልፋ ከለዋ ምሽ ርእየን ኡፍ ምሽ እዚ ተልዕሎ ኢለካ ገለ በሃሉ እቶም ቆልዑት ነንሕዶም። እወ። ሕጅስ እቲ ጽልኡ ሲ ይረኣየካ። እስከ ኣብዛ ስራሕ ምስ ኣማኑኤል ሰሎሞን ምስ ሞደሻ ኢኺ ዘለኺ። ሞደሻ ከዓ ከም ዝፍለጥ ብርክት ዝበለ ስራሓት ዝሰርሐ እዩ። ብጣዕሚ። ብዙሕ ሰብ ውዑይ ይብሎ እዩ። ኣነ ግን እንታይ ዝበሃል እየ ዝብሎ? ውዑይ ኣይኮንኩን ዝብሎ። እንታይ ትብሎ? ቅልጡፍ እየ ዝብሎ። ቅልጡፍ እየ ዝብሎ። እወ። ቅልጡፍ እየ ዝብሎ። ምክንያቱ ነገራት እንተረሂብካዮ ኣይጋይሽን እዩ፣ ቀልጢፉ እዩ ዝምልስ ማለት እዩ። ወላ እውን ኣብ ዝሰርሖ ስራሓት እውን ከምኡ የጋጥመኩም ይኸውን፣ ካብ ፖርሽን ዘየለ ገለ ትወፁ ትኾኑ ገለ። ውስኽ። ምክንያቱ ሞደሻ ከምኡ ዓይነት ተርእዮታት ካብ ዘለዎም ስነ ጥበበኛታት ሓደ ስለ ዝኾነ ማለት እዩ። እወ፣ እወ። ብርክት ዝበሉ ስራሕ እዩ ሰሪሑ። ዳርጋ ዝበዝሐ ስራሕቱ ድማ ቀልጢፍካ ናይ ምምላስ ወይ ናይ ምስሓቕ ነገራት ዘለዎ ፖርሽን ዳርጋ ዝበዝሐ ዝሕዝ። ስለዚ ምስ ሞደሻ ምስራሕ ንዓኺ ከመይ ትርእዮ? ምስ ሞዶ ቅድሚኡ ኣብ ተኸታታሊ እኳ ሰሪሕና ኣይንፈልጥን ኢና። ኣብ ሓፂር ሓፂር ፊልም ስለ ንራኸብ ክሳብ ክንዱ ኣስተማቒረ ኣይፈልጥን እየ። በዚ ኣጋጣሚ ኣብ ቅድሚኡ ኮይነ እምበር ብጣዕሚ እየ ዝፈትዎ፣ ብጣዕሚ እየ ዘድንቖ። Thank you። ኣብ ቅድሚኡ ክነቕርብ። ክውስኽ መዓት እንድዩ ኣብቲ ዝዛረበኒ። ኣብቲ ናቱ ኢኻ ትኣቱ ቀልጢፍካ። ማሲ እቲ ኬሚስትሪ ናይ ክልቴኻ ሓደ ክኸውን ስለ ዘሎ፣ ንሱ እዩ ዝያዳ ከም ትሕይል ዝገብረካ። ምስቲ ዋዓይ እዩ፣ ምስቲ ቅልጣፍ እዩ፣ ገለ ማራ እዩ ዝደክም ክሰርሕ ከሎ። ትክል ትክል ትፍርሃጽ ረሃጽ ንረሃጽ እዩ ዝኾን ምስ ኩሉ ገጹ ገለ። ኣነ ኸዓ ምስቲ ጎተት ኢለ ምዝራበይ ከዓ ረሃጽ እየ የውፅእ እምበር። ማዕረ እየ ዝሃለኽ። እዋ። እቲ ገለ ክትጎድለኒ ከላ፣ ኖ፣ ከምዚኣ ወስኽላ፣ ከምዚኣ ግበርላ፣ ገለ እዩ ዝብለና። ብበዝሕ ብምልኦም ብሓፈሻ ብምልኦም እዮም ዝወስኽለይ፣ ካብ ሲቡ ብምልኦም ገለ ዝያዳ ከዓ ሞደሻ ማለት እዩ። እንጂ ንዓይ ዝያዳ የበርትዓኒ እዩ። ቴንክ ዩ ብሎ ይደሊ። ሕጂ ንሸዊት ክትሪኦ ከለኻ ከምዚ ኣብ ናይ ቀደም ገዛ ምስ ጢልያን ዝሰርሓ ዝነበራ ኣንስቲ ኮይና እያ ዝስምዓካ። ሓቀይ ሉና? ከምኡ ኮይና እያ ዝስምዓካ። ነታ ካራክተር ብልቢ ትፈትውያ ዶ? ኡፍ፣ ብጣዕሚ። ብጣዕሚ እየ ደፍቅራ። ክትሪኣ ከለኺ ኣብ ቴሌቪዥን እንታይ ኮይና ዝስምዓኪ? ክሪኣ ከለኹ ኣይኮንኩን፣ ክሰርሓ ከለኹ እየ ደፍቅራ ኣነ። ምክንያቱ ከም ዝብለካ ኮፍ ኢለ ኣይርእዮን እየ። ክሰርሕ ከለኹ ግን ካብ ሸዊት ወፅየ እንድየ ዝሰርሕ ኣይርዳእን ድዩ። ገለ ኣሕዋም ሽሪኦ በቃ ማራ ጀላዕላዕ ይብል ገለ ከምዚ ኢለ እየ ዝሰርሕ ገለ ኢለ እየ ዝሓስብ። ማስ ኣይርዳእንን እዩ። ክሰርሕ ከለኹ ጠሊእካ ስለ ትሰርሕ እዩ ዘይርዳእካ። ክሰርሓ ከለኹ እየ ኣነ ደፍቅራ። ብጣዕሚ እየ ዝፈትዋ፣ ደስ ኢላትኒ እየ ከዓ ዝሰርሓ። ፅቡቕ። ናብ ሞደሻ ክንከይድ። ኣብሪሞ። ሞደሻ፣ ምሳኻ ሸዊት ሰረቐ ኣላ። ሸዊት ሰረቐ ድማ ካብተን ኣብዚ ግዜ እዚ ካብተን ብሽመን ብስርሐን ኣብ ዝለዓለ ደረጃ ካብ ዘለዋ ስነ ጥበበኛታት እያ። ካብተን ልዝብ ኢለን ዝሰርሓ እሞ ከዓ ገፀ ባህረን ድማ ዝያዳ ነቲ ፖርሽን ወይ ነቲ ስራሕ ወይ ነቲ ድርሰት ዝመስላ ስነ ጥበበኛ ተባሂሎም ብዙሕ ግዜ ትግለፅ እያ። ስለዚ ሎሚ ድርሰት ወይ እዚ ፊልም ሎሲ ምውሳእ ዘይኮነስ ምዃን ይኾን ዘሎ። ስለዚ ብዙሓት ሰባት ድማ ካብተን ዝኾና ኢሉ ምስክርነት እንተ ደኣ ይህበላ ኣሎ፣ ምስ ሸዊት ምውሳእኻ ንባዕልኻ ከመይ ዓይነት መስገደል ኣለዎ? እዋ፣ ሓቂ ተሓይሽ ምስ ኣብዛ ስራሕ ብሓፈሽኡ ደለዉ ተዋሳእቲ ብምሉኣቶም ዋላ ሓንቲ ክስታይ የብሎም። ኣብ ቦታኦም ሲ ፐርፌክት ኮይኖም እዮም ዝስምዑኒ ንዓይ። ምስ ሸዊት ምስራሐይ ከዓ ከምዚ ምሽ ኣለካ፣ ምስ ንፉዕ ተሰሪሕካ ኢኻ ትነፍዕ ኩሉ ግዜ። ሕጂ ሓፈሻዊ ናይቲ ስራሕ ውፅኢት እንድዩ ክንፈትሖም ዶ ኣብዚ ደረጃ እዚ በፂሕዋ ዘሎ። ብዓብዩ ምስ ሸዊት ምስራሐይ ከዓ ዕድለኛ እያ ንኻ ከምዚ ዓይነት ኣጋጣሚታት ምፍጣሩ። ኩሉ ግዜ ክልተ ብሉፃት ወይ ክልተ ንፉዓት ወይ ክልተ ህዝቢ ዝፈትዎም ክራኸቡ ከለዉ ጥንቃቐ ከም ዘለዎ ይርዳእካ። ስለዚ ኣብ መንጎኹም ዘሎ ውህደት እውን ይርዳእካ፣ ኣብ መንጎኹም ዘሎ ስክፍታ እውን ይርዳእካ እዩ። ምክንያቱ ብመገዲ እቲ ድርሰት፣ ብመገዲ እቲ ስራሕ ብዙሕ ነገራት ስለ ትፀልዉ ዘለኹም ማለት እዩ። ከም ዝተኸለ ዝበሎ ኣብ ርሑቕ ገጠራት እንተ ደኣ ብዛዕባ ስራሕ እዚ ይምሰጡ ሃልዮም ሲ ግድነት እዩ ጥንቃቐ ዘለዎ ስራሕ ክኸውን ማለት እዩ። ስለዚ ክትዋሳእ ከለኻ ዝያዳ ነቲ ካራክተር ዝተዋህበካ ንመድሃኔ ከመይ ትሪኦ? ዋ፣ ሓቂ ተሓይሽ መድሃኔ ጭሕሚ እንድዩ ኣብ ሓቂ መፂኻ። ዋ፣ ናይ ብሓቂ ከምዚ ክትብለካ ፀኒሐት ትንፋስ ሓፅረኒ ገለ ይርህፅ እዳኸም ገለ። ኣብ መድሃኔ ኮይነ ክሪኦ ከለኹ ብሓፈሽኡ በቲ ሓፈሻዊ ክትሪኦ ከለኻ ከዓ ደስ ዝብለካ እዩ። ከምኡ ኢልካ መስዋእቲ ከፊልካ ክትሰርሕ ከለኻ እቲ ውፅኢቱ ኣብ ህዝቢ ከዓ ምዃ ክመፀካ ከሎ ንዓኻ ከዓ ተስፋ ህበካ እዩ። ወላ ኣብ ኔክስት እንታይ እንታይ ክትገብር ከም ዘለኻ ንስኻስ ፅቡቅ ጌርካ ትፈልጥ ኢኻ። ሕጂ እሱ እዩ እንታይ እሞ ብዙሕ ከዓ ተዛሪበ ኣይኮነን። ቁርፅ ቁርፅ። ከይስበሎ። ካብቲ ቅድሚ ሕጂ ዝተዋህበካ ፖርሽናት እንታይ ይፈልይ እዚ? ብብዙሕ ነገር። ሕጂ ንኣብነት ዋላ ኣብቲ ሜክኣፕ ተመፂና፣ እቲ ሽበቱ ገለ ቁሩብ ፍልይ ይብል እዩ። ካልኣይ ኣብቲ ኣዘራርባ ዋላ ኣብቲ ባህርያት ናይቲ ካራክተር ምስ ብሌን ደሎ። ሕጂ ምስ ሸዊት ክንራኸብ ከለና ኖርማል እዩ ኣብቲ መጀመርታ። ኣብ ስራሕ ምስ ኣተና ግን ካልኦት ሰባት ኢና። ዋላ እቲ ከም ሸዊት ኮይናስ ኣይትረኣየንን እያ ንዓይ ክሰርሕ ከለኹ ኣነ ማለት እዩ። ዋላ ንዓ ኸዓ እንታይ ይስምዓ ባዕላ ኣላቶ። ሕጂ ብዙሕ ነገር እዩ ዝመስል ከኣ ሕጂ ኸዓ ኣሕፂረልካ ዳ። እዛ ስራሕ መጀመርያ ፈቲኻያ ምስ መፀትካ ዋላ? እዋ። እንታይ ርእይቶ ነይርካ? እቲ ርእይቶ ደኣ እቶም ካራክተራት ምስ ረኣኽዎም መጀመርታ ሕጂ ፍሉጥ እዩ ገለ ህልኽ ከም ዝለዓል። በርከ ኩላትናስ ካፕልስ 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 ኢና። ሽዑ ምስ ሉና ምስ ተራኸብና ተዋሳእቲ መነ መን ኣለዉ ገለ ኢለ ብዛዕባ ናተይ ክስታይ ክፈልጥ ማለት እዩ። ሳርቫይቭ ገብር ይገብርን ኣብቲ ውድድር መጋጥምትኻስ ትፈልጥ ኣለካ። ደሓር ምስ ነገረትኒ ከቢድ ስራሕ ምዃኑ ተረዲእኒ። እዋ፣ ብድሕሪኡ ደኣ ሓፀልፀል ምባል እዩ እምበር እንታይ ደኣ። ሽዑ ብዙሕ ነገር እዩ። ሓቀይ። ንሉና ከም ደራሲት ከመይ ትሪኣ ነይርካ? ሉና ቅድም ኢና ንፋለጥ፣ ኣርእስታ እንታይ እያ ትብል ነይራ? ምስ ፍርቱና ዝሰራሓታ ነይራታ፣ ፍርቱና ሃፍላይ ዕውርቲ ኮይና ገለ። መጀመርታ ንዓ ምስ ረኣኹዋ ነታ ስራሕ ረኺበ እየ ንሉና፣ ኣድኒቐ ይፈልጥን እየ ሰብ ብነብሰይ ከምዚ ክሳይ ገለ ዘይኮነ ማለት እዩ። መጀመርታ ግዜ ደነቕኳስ ንሳ እያ። ሉና መጀመርታ ሽዑ ምስ ረኣኹዋ ኣድኒቐያ፣ ኩሉ ነገርስ ደስ ኢልኒ ማለት እዩ። ብድሕሪኡ ኣብ ስራሕ ተራኺብና፣ ኣብ ሪኣድሚ ክልተ ብክልተ ገለ ዳርጋ መሳርሕቲ ኢና። ኣብዚኣ ኸ ሽዑ ምስ ኣምጻትለይ እዛ ስክሪፕት ኣንቢበያ፣ ሓቂ ትሓይሽ ኣየንበብኳን። እዋ፣ ድሓር ሽዑ ፍሉጥ እዩ ማለት እቲ ናታ ዓይነት ኣጸሓሕፋ ገለ ስለ ዝያዳ ኸ ኮፍ ኢልና ስለ ነዕልል ገለስ እንታይ እንታይ ትጥቀም፣ እንታይ እንታይ ትጽሕፍሲ ርዳእካ እዩ ኩሉ፣ ብፍላይ ግዜ ተጥፊእካ ምስ ደራሲ። ምስ ረኣኹዋ ፈትያ እየ። ድሓር ኣብኡስ እቲ ደለኒ ጻዕሪ ጥራይ እዩ ኣተሓሳሲብኒ ንዓይ። ምሳይ መን እያ ምዃን፣ ጓል ጋንታይ መን እያ ምዃና ጥራይ ክፈልጥ ደልየ። ምስ ነገረትኒ እንታይ እንታይ ሲስተም ተጠቂምና ኣይንነግረኩምን ኢና። ኣብ ኔክስት ስታይ ትገብሩና። እምበር ብጣዕሚ ዘድንቓ ደራሲት እያ፣ ዳይሬክተር እያ ሉና። ብዙሕ ቃላት ኣለዋ ኣብኡ ዘስሕቑ። ሕጂ ከተጽንዖም ከለኻ ወይ ሽዑ ክትዋስኦም ከለኻ ይገርመካ ዶ እቲ ዓቕሚ ናይ ሉና ወይ እንታይ ትብል ውሽጥኻ? እዋ፣ እዛ ሕቶ ሕተታ ንሉና። ኣነ ደይኮንኩስ ሕጂ ኩሉ ግዜ ዝድነቕ ማለት ኣብቲ ጽሑፍ ድመጸኒ ነገራት ደይጽበዮ ነገር ይጸንሓኒ። ኩሉ ግዜ ሳፕራይዝ እንዳኾንኩ እየ ድዋሳእ። ሕጂ ኩሉ ግዜ ሳፕራይዝ ዝኸውን ተሎ ከዓ ሕጎስ ኣለኹኒ። መመሊስካ እንዳዓበኻ መሊስካ እንዳበልካ እያ ትኸይድ። ሕጂ ኩሉ ግዜ ሳፕራይዝ ትገብረኒ ንዓይ ከዓ ሉና። ጽቡቕ፣ እሞ ክምለሰኩም እየ። ኣብሽር፣ ኣለና፣ ኣለና። ናብ በዓል ማይክ ንከይድ። ኣለና፣ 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 ኣለና። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣመንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ፣ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ፣ ሓዳር ዝብልዎ ምርድኡ ስኢነ፣ ተማሂረ ሎሚ። ክቡራትን ክቡራን ተዓዘብትና፣ ምስ መደባት ህድሞና ነባሪት ኢኹም ዘለኹም። ኣቐዲምኩም ምስ ስድራ ቤት መድሃኔ ክትላለዩ ጸኒሕኩም። ሞደሻ ከም ትፈልጦ ድማ ብርክት ዝበሉ ስራሓት ካብ ዝሰርሑ ስነ ጥበበኛታት ከም ድምፃዊ እውን ወዲ ኣዝዩ ንፉዕ ድምፃዊ እውን ከዓ ስለ ዝኾነ ብዙሕ ኣይፀቕጠሉ እንዳኣሉ እዚ ናይ ደርፊ ኩነታት ዳ እምበር ካብቶም ብዙሕ ከፍርዩ ዝኽእሉ ስነ ጥበበኛታት እዩ ማለት እዩ። ሲልቫና ከመይ ኣለኺ? ኣነ ብማይክ ሜርሲ ንክጅምር ሓሲበ፣ እታ ማይክሮፎን ግን ንዓኺ ሂበኪ። ንዓይ እኮ እያ ታትየኒ። ሲልቫና፣ እዛ ስራሕ መጀመርያ እስኻ ክትፈልጥ እያ። ምክንያቱ ከምዚ ሉና ትብሎ ዝጸንሐት፣ መጀመርያ እዛ ስራሕ እዚኣ ምስ ተሰርሐት ዘርኣየትኪ ንዓኺ እያ። ቀዳመይቲ ዝፈትኽያ ከዓ ንስኺ ምዃንኪ ከዓ እያ ተዛሪባ። እንታይ እያ? ብምንታይ ኢኻ ፈቲኽያ? መጀመርታ ክንሰርሕ ጥራይ ተባሂልና ቅድሚ መሳርሕቲ ምዃን ምስ ሉኒ መሓዙት ኢና። ስራሕ ሰሪሕና ኣይንፈልጥን ነርና። ናይ ኣልጌን ነይራ ከጎርብተኪ ትብል ሉኒ ኻ ዳይሬክት ገይራታ ማለት እዩ። ኣብዚኣ ተራኺብና። ቅድሚኡ ሾው ገለ ነይሩ ናይ ማህደርና ተራኺብና። ኣብ መንጎ እቲ ሾውን ኣብ መንጎ እዛ ፊልም ኢና መሓዙት ኮይና ምስ ሉኒ። ሕጂ ብናታ ድርሰት ብናታ ስራሕስ ኣይፈልጣን እየ። እዚኣ ወፂኣ ኣብ ኤሪ ቲቪ ኢንተርቪው ትገብር ማለት እዩ። ምስ ሉኒሲ ኖርማል ምሕዝነት ጥራይ ከሎ መሳርሕቲ ገለ። ቅድመይ ማዘር ሪኣታ እታ ኢንተርቪው። ሕጂ ማራ ኣድኒቓታ በቲ ትብሎ ዝነበረት በቲ ገለ በቲ ገለ። ቧ ሉና ሽማ ሓንቲ ከምዚ ኢላ ከምዚ ኢላ ጓል ክንድዚ ዓመት ከላ ድርሰት ጀሚራ ሕጂ ማዘር ከዓ ስነ ጥበብ ፅቡቅ ጌራ ስለ ትርኢ ኣድቨርታይዝ ጌራትላ። ማራ በቃ መን እያ ኢለያ ሉና ሉና ማንኤል እያ ትበሃል ኢልሃኒ ሽዑ። እታ ሉና ማንኤል ሒዘ ሽዑ ክትድገም ናይ ኤሪ ቲቪ ርእየያ ማለት እዩ። ኣብ ድግማ ምስ ረኣኽዋ ኣብኡ ትገልጾ ዝነበረት ፊልምታት ኣሬ ኮሮና እዩ ነይሩ ሽዑ ሰቦ ሰነድ ትብል ፊልም ርእየ ቀዳመይቲ ማለት እዩ። ኣብዚኣ እየ ዘድንቓ ንሉኒ ማለት እዩ። ሰነድሲ ጀሚራ ሳብ ትውዳእ ብሓንቲ ለይቲ እየ ወዲአያ። ሰዓት 5 ወጋሕታ ኮይኑስ ወዲአያ ጽሒፈስ ጽባሕ ክሰዳ ኢለ ኣቐሚጠያስ ከይተረድኣኒ ሰንዲለያ። መሊሳትለይ ከኣ እሳ። ዋ። ኣይደቀስክን ነይርኪ? ገሪሙኒ ሽዑ። ምኽንያቱ ኣነ ምስ መለሰትለይ እየ ሰንቢደ ከም ዝሰደድኩዋ ፈሊጠ ማለት እዩ። ኤኒወይ ሽዑ ክሳብ ወጋሕታ ኣዕሊልና ማለት እዩ። ብዛዕባ እታ ስራሕ፣ ብዛዕባ ኣነ ኣብ ልዕሊኣ ዘለኒ ኣድናቖት ገለ ማለት እዩ። ካብ ሓንቲ ጓል ኣንስተይቲ እሞ እታ ፊልምሲ እታ ጓል ኣንስተይቲ ብዙሕ መስገደላት ሰጊራስ ኣብ መወዳእታ ሓንቲ ብልጽቲ ገይራ እያ ሃኒጻ ኣምጺኣታ ማለት እዩ። ሽዑ ብድሕሪኡ ቀጺልና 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 ክንፈትሖም በለጽያ ማለት እዩ። ኖርማል እንዳዕለልና ከለና ሉነይ ከምዚ ዘይንገብር፣ ከምዚ ዘይንሰርሕ፣ ከምዚ እሞ ከመይ፣ እሳ ኦሬዲ ኣብ ርእሳ ስለ ዘሎ ግን ትሓተኒ ጥራይ እያ ደላ ንዓይ ማለት እዩ። ሲቲኮም ከምዚ ነገር ከምዚ ነገር ከምዚ ነገር ምስ ተባሃልና ክፈት የበል ሞባይል ኪላ ኣስጊራሃለይ ሸዓ ንሸዓ ማለት እዩ። ገዛ ከይደ ከምቲ ኣመለይ ኣብ ሓንቲ ለይቲ ኣንቢበያ ማለት እዩ። ሽዓ ኸዓ ከምኡ ለይቲ ምድሪ ኸዓ ጽሒፈላ፣ ሓፍተይ ኣይትድቅስን እያ፣ ሽዓ እያ ትምልስ። ከምዚ ኣነ ዝገብሮ ንግሆ ርእየያ ገለ ከምዚ ሽዑ መሊሳትለይ ማለት እዩ። ሽዑ ኮፍ ኢልና ግድን ክጸሓፍ ኣለዋ እዚኣ ወዲእያ ኢለያ። ፍርቂ ሂባኒ ነይራ ንዓይ ማለት እዩ። እተን ሓሙሽተ ፓርትስ ፍርቂ እየን ነይረን። ወዲኣ ኸዓ እሰን ከምታ ዝበለታ ካብ ሓንቲ ለይቲ ኸዓ እሳ ጽሒፋ ሂባኒ። ሓሙሽተኤን ብሓንሳብ ኮይና ነዞም ትሪኦም ዘለኻ ኣዝዮም ንፉዓት ተዋሳእቲ ካብ ሓንሳብ ኮይና መሪጽናዮም ማለት እዩ። ክስቶ ይሓይሽ ክስቶ ይሓይሽ። ሽዑ ከይትግረም ብኢደ ዋንነየ ካራክተር ወሲደ። ኖ ኣነ ሲሞ ደሓን በሊ ካብ መረጽክስ ደሓን ቢልየን ገይላ፣ ኖ ኖ ኖ ሲሞና ትሕሸኒ። ምኽንያቱ ናይ ክልቲኦም እታ ሽሙ ዕግርግር ኣብኡ ዝነበረ ገለ ኬፍ ስለ ዝነበረ ብኢደ ዋንነይ ካራክተር ወሲደ ኣብዛ ስራሕ መጽየ ማለት እዩ። ከምዚ ዝበለቶ ከዓ ኣብ መንጎ ከዓ ሽዑ እንታይ ከባእሰና ጀሚሩ፣ ለውሃት እትያታ ተሰሪሓሲ ገለ ዓይነት ሙድ እዩ ነይሩ ትዝክሮ ተኾንኩም ኩላትኩም ማለት እዩ። ሓሙሽተ ፓርት ምስ ተሰርሐስ ጠጠው ኢልና ኩላትና። በቃ ብሰንኪ ለውሃት፣ ለውሃት ክሰርሓ ከምዚ ለውሃት ክሰርሕ እናተባህለ ከዓኒ መጺኣ ማለት እዩ። ብድሕሪኡ ከዓ ከም ናይ ኣምላኽ ፍቓድ ከዓ ቀጺልና ኣብዚ በጺሓ ኣላ ማለት እዩ። ጽቡቕ። ዳርጋ ዝበዛሕኩም ናይ ለውሃት ነይርኩም መስለኒ። ኣብ ፊልም ለውሃት እውን ዝነበርኩም ሰባት ኣለኹም። ኣየንቲ ትብርትዕ ካብ ክልቲኡ? ኣነ እኮ ካብ ለውሃትን ካብ ክንፈትሖም ዶ? እወ፣ ኣነ እኮ ኣብ ለውሃት ኣይነበርኩን እንዴ። ከም ተዓዛቢት እየ ብደገ ርእያ ማለት እዩ። ሕጂ ኩለን ነናተን ብሉጽነት ኣለወን። ሕጂ እንታይ ድዩ እቲ ዓቢ ነገር፣ ሉና ምህላው ክልቲኡ ኣብ ሓደ ግዜ ብሓንሳብ ዝዝርግሓሉ ዝነበራ ግዜ ነይረን። ተረዲእካኒ? ኣቐድም ለውሃት እንድሕር ከም ገለ ኣቐዲማ ኣብታ ኔክስት ዘላ ፓርት ከዓ ክንፈትሖም ዶ ንክልቲኤን ትሰርሐን ዘላ መን እያ ተኢልና ግን ሉና ኣማኑኤል እያ ማለት እዩ። ሕጂ ንዓይ ክልቲኤን ብሉጻት ስራሕ እንድየን፣ ዝያዳ ክንፈትሖም ዶ ስለ ዘለኹ ግን ክንፈትሖም ዶ ትብል። ተሓሲብካ ኢኻ። ጽቡቕ። እሞ ምሳኻ ከዓሲ ሜርሲ ኣሎ። ማይክ ሜርሲ ከዓ ብርክት ዝበለ ስራሓት ሰሪሑ እዩ። ድልዱል መንእሰይ ከዓ። እሱ እንዲ ደኣ ጎቦ ልበይ ደሕድረኒ ዘሎ። ኣብ ምጭቕጫቕ ከዓ ሓንሳብ ሓንሳብ ፍቕሪ ይመጽእ እዩ። ናይ ብሓቂ ፍቕሪ ዝብለካ ኣለኹ ሕጂ። እቲ ናይ ብሓቂ? እቲ ናይ ብሓቂ። ድሕሪ ካሜራ። ድሕሪ ካሜራ ሲ ብዙሕ ፍቕሪ ገለ መጽእ እዩ። ዝኾነ ገለ ስምዒታት ዝስምዓኪ ዶ ምስ ማይክ ትዋስኢ ከለኺ? ማለት ጠርጣሪት ጓል ገለ ኩሉ ግዜ ፍቕሪ ዘለዋ ጓል ገለ እያ ነው። ሕጂ ተዋሪድና ኢና ጓል ኣብርሃም ሓወይ። ተዋሪድና ኢና ኣብ ኩሉ። ኡፍ ቢነይ ኡፍ ክትብል። ስለዚ እታ ልክዕ ሕቶ እያ ማለት እዩ። እንኳዕ ሓተትካልና እምበር። ልክዕ ሕቶ እያ። ልክዕ ሕቶ እያ። ኣላ ድቃስ የብልናን። ልክዕ ሕቶ እያ። ሕጂ እንታይ ድዩ? እስኻ ጥራይ ዘይኮነ እዞም መሳርሕተይ ጥራይ ዘይኮነ ወላ ኣብ ደገ እዩ ድቃስ ዘይብለይ በዛ ሕቶ እዚኣ። እወ ክህሉ ክእል እዩ፣ ደይ ክህሉ ከዓ ክእል እንዲ ግን። ዝንገር ኣሎ፣ ዘይንገር ኣሎ፣ ገለ ኣሎ። ጽቡቕ ጽቡቕ። ክህሉ ይኽእል፣ ዘይክህሉ ከዓ ይኽእል። ዘይክህሉ ከዓ ክእል። ኣጋጣሚታት እዩ። ኣጋጣሚታት ፈጥሮ ነገራት ብዙሕ እዩ። ሕጂ እንታይ ድዩ ኣብሪሞ ሓወይ፣ ሰብ ብኡ እዩ ዝቐርጸካ። ወዲእካ በቃ ሓንሳብ ነታ ስራሕ ምስ ረኣየ ኣነ ብጀካ ቢንያም ካልእ ዘይፈልጥ ሰብ እዩ ዝመስሎ ብደገ። እንታይ ክትገብር መጺእካ ብለኒ ዝኾነ ቦታ ሰብ ቢንያም ከ ገለ። ሕጂ ከምኡ እውን የጋጥመካ እዩ ምባል እንዴ። ካብ ስራሕ ወጻኢ ዝኾነ ነገር የለን፣ ግን ሰብ ከምኡ መስሎ፣ መሳርሕትና ከምኡ መስሎም። ጓል ሓፋር እንድያ ዝያዳ ትወዲ። ኣስፋሕ ኣቢሉ ተገልጸልና ሲ። እሺ። ኦኬ። ሕጂ እወ፣ እንታይ እዩ ብርሂሞ መሲልካ ማለት ከም በዓል መዳ እኳ ተዛሪብና ኣይንኽእሎ እንዲና፣ ግን ደሓን ክንፍትን። ሕጂ በዛ ናይ ዓይኒ መልእኽቲ ከዓ ዝበሃል ኣሎ። ሕጂ በዛ ዝበለትኒ ሓንቲ ምስላ መሲለ ክዓፅወልኩም ተኸስተ ማለት እዩ። ምስጢረ ካህናት ይትንገር ለዲያቆናት ዝበሃል ነገር ኣሎ። ሕጂ ብእንግሊሽ እንተኮይና ከዓ whatever happens in Vegas stays in Vegas እዩ። እዛ ኣሳግበና። ሕጂ ብኸምኣ ተዓፂና እያ፣ ስለ ሓንቲ ኢንሻላህ። እሞ ማይክ፣ ምስኻ ዘላ ስነ ጥበበኛ ንፍዕቲ እያ። ብዙሕ ሰብ እውን ዘድንቓ ስነ ጥበበኛ እያ። ብርክት ዝበለ ስራሓት ሰሪሓ እያ። ብፍላይ ሎሚ ኸዓ ከም ጋዜጠኛ ኮይና እውን ኣብ ገለ መደባት እውን ይርእያ እየ። ድምር ተመክሮ ናታ እሞ ኸዓ ፊት ንፊት ኮንካ ክትዋሳእ ዘሎ ትር ዝበለ ጉዳይ ከመይ ትገልጾ? ሕጂ ኦነስትሊ ናይ ብሓቂ ኮይነ ክዛረብ እንተኮይነ፣ ምሽ ሕጂ ኣብ መንጎ ቢንያምን ኣብ መንጎ ሲሞናን ሓደ ተጋራጫዊ ዝመስል ግን ከዓ ጽቡቕ ውህደት ኣሎ። እቲ ውህደት ከዓ እንታይ ከምዚ ምሽ ኣሎ፣ ደይሰማምዑ ድመስሉስ ግን ከዓስ ናይ ግድን ክትሪኦም ትደሊ፣ ክሰማምዑልካ ክትሪኦም ትደሊ፣ ከምኡ ዓይነት እዮም። ሕጂ እቲ ሓይሊ ናይቲ ገዛ፣ እታ ናይቲ ሓዳር ማለት እዩ፣ ኣነ ከይሓስኹ እንድሕር ክዛረብ ኮይነ ኣብ ሲሙ እዩ ዘሎ። እቲ እሳ ትገብሮ ገለ መለ፣ እቲ ኩሉ እቲ ዘኣራርባኣ፣ እቲ ሓልዮታ፣ እቲ ኣቀናንኣ ምሽ ኣሎ። ዋላ ትቆየቐካ ከላስ ደስ እዩ ዝብለካ። ኣነ ክሰምዖ ደስ እዩ ዝብለኒ። ምክንያቱ እንታይ እስከ ትቆየቓስ ፍቕሪ እዩ። ተረዲእካ ኣለኻ? ትቆየቐኒ ከላስ ንዓይ ኣይኮነን ትጸርፈኒ። እቲ ምሒር ፍቕሪ ምድልያስ ንዓይስ ትጨቕጭቐኒ። ሕጂ ኣብ ሪል ላይፍ ክሪኦ ከለኹ ንዓይ ምሽ ኣሎ ከምዚ ኣነስ ካልእ ሰብ ምኾንኩላ ንዓ። ዋላ ኣብ ስእሊ እውን ብዙሕ ግዜ ይወፃኒ። ክሳይ ገብር ናብቲ ናይ ብሓቂ ምሽ ኣሎ። ካብ ቢንያም ውፅእ ኢለስ ክድንግፀላ ገለ ተመለስ ግደፍ። ቢንያም ንሱ ይኮነን ገለ ዝበሃል። ሕጂ ከም ዝበልካኒ እቲ ሓይሊ ናይ ሲልቫና ማለት እዩ ነቲ ስራሕ ማራ እዩ ፅቡቅ ኣኺዶ። ኣነ ድማ ልክዕ ቢንያም ክኸውን ንሳ እያ ትሕግዘኒ። ሕጂ ንሳ ማራ ሃይ ክትከን ከላ ኣነ ትሕት ትብል። ሕጂ እሳ ሃይ ተለይ ትኸይድ ነይራ፣ ኣነ ናታ ፔስ ምሓዝክዎ ነይረ፣ ስኢለ ክስታይ ምኾንኩ። እሳ ግን ብጣዕሚ ስለ ነቲ ዝተዋህበቶ ካራክተር ስለ ትመስሎ፣ ኣነ ድማ ናይ ግድን ካብኣ ክትሕዝ ስለ ዘለኒ፣ ሕጂ ጽቡቕ ቫይብ መጺ ማለት እዩ። ዳትስ ዋይ ሕጂ እቲ ናይ ቢንያምን ናይ ዳሲሙን ገዛሲ ንሲሙ ተሃብንያ ዝበለጸ እዩ። ጽቡቕ ስራሕ ኣብዚ እያ ዘላ። ስራሕ ሓይሊ ናይ ዳይሬክተር ኣሎ ዶ ትብል? ብጣዕሚ። ኩሉ ግዜ እንታይ መሲልካ፣ ሓደ ድርሰት ክመጽእ እንከሎ፣ እቲ ዳይሬክተር ከእምነካ ኣለዎ። መን ምዃንካስ ትፈልጦ ኣለካ። ምሽ ኣብነት ሕጂ እንታይ ኣሎ? መዳስ እንታይ እዩ? መምህር እዩ፣ ከምዚ እዩ፣ ከምዚ እዩ። ኦኬ፣ ብሌን እንታይ እያ? ሲሙ እንታይ እያ? ቢንያምስ እንታይ ምዃኑስ ክፈልጦ ኣለና። ሶ፣ እታ ቀዳመይቲ ዝሰራሕናያ ምስሉ ንኸኣ እሳ እያ። ቢንያምስ እንታይ እዩ ዝመስል? ኣነ ኣብቲ መጀመርያስ እንታይ ገይረ መሲልካ? ኣብቲ መጀመርያ ሓሙሽተ ፓርት ኣይነበርኩን። ኣነ ክመጽእ እንከለኹ ካልእ ሰብ ሒዘ እየ መጽየ። ኣብታ ክንፈትሖም ዶ ከለኹስ ካልእ ሰብ እየ ነይረ ኣነ። ሶ ሕጂ ብኣይና ተረዳዲእና። ድሓር ኣብቲ ሽዑ እዋን ከኣ ኣነ ከም ዝትፈልጦ ማለት ሞዴል ስለ ዝነበርኩ ኣነ ተዋሳኢ ኣይኮንኩን። ሕጂ እየ ጅምር ኣለኹ። ኣብ ትምህርቲ ኣብ ክላስ እየ ዘለኹ እዚኣ። ሕጂ እቲ ክላስ ከኣ ብፎርማል ኣሎ፣ ኢንፎርማል ኣሎ ማለት እዩ። ገሊኦም ብዝርድኦም መገዲ ይሓቶም እየ። ከምዚ እንታይ ትገብር ገለ ገለ ይብሎም እየ። ሕጂ ኣነ ኣብ ክላስ ከለኹ እዚ ዓቕሚ ዓም ማለት እዩ። ትኾን ደሎ፣ ብዙሕ ስራሕ ሒዘ ነይረ ሽዑ። ከምቲ ጀማራይ ምዃነይ ከኣ ሕጂ ወጥሪ ኣነ ክጻወር ኣይክእልን ኢለ መጀመርያ ኣብያ ነይረ። Which means እታ ሒዘያ ነበርኩ ፓርት ደሓን ንእስ ዝበለት እንድያ። ማራ ንእሽተይ ኣይኮነትን ክትቅጽል እያ፣ ግን ደሓን እያ። ካብ ቢንያምስ ትንእስ እያ ነይራ። ሶ ሕጂ ኣነ ንዓ እየ ደልያ ነይረ። እሳ ስለ ዝሓዝኩዋ ሕጂ ኣብ መንጎ ግን ቴክኒካል ጸገም ስለ ዘጋጠመ ቢንያም ክትከውን ኢኻ ምስ በለትኒ ኣብተን መጀመርያ ክልተ መዓልቲ ኣይተቐበልኳን ነይረ። ምክንያቱ እንታይ ኮይነ እቲ ስራሕ ክሰርሖ ደስ ዝብለኒ እዩ፣ ግን ኣብቲ ጀማራይ ስለ ዝነበርኩ ሽዑ ምስ ሸዊተይ፣ ምስ ሸዊት ሰረቐ፣ ሸዊት ግርማይ ኣብ ክልተ ተኸታተልቲ ፊልም ናይ ዓበይቲ ናይ ትግርኛ ተኸታተልቲ ናይ ኤሪ ቲቪ ኣብኡ ይሰርሕ ነይረ። ሕጂ ምስቲ ጀማራይ ምዃነይ ገለ እቲ ናተይ ፔስ ክሕልዎ ደልየ። ኣብ ወጥረስ ክኣቱ ኢለ ኣለኹ። ምሻሎ ሕጂ ቢንያም ከዓ ክዓብየኒ እዩ ገለ ኢለያ። ሽዑ ሓንቲ ዝበለት እንታይ ነይራ ኣሉኒ፣ ማይክ ትራስት ሚ ኢላትኒ። ቢንያምስ ንስኻ ኢኻ ኢላትኒ። ኦኬ። ተወዲኣ። ድሕሪኣ ዘረባ የለን። ድሕር ንሱ ርኢካ እንድሕር ንስኻ ቢንያም ኢኻ ኢልካ ተወዲኣ። ሶ ሽዑ ነዚኦም ከዓ ሒዘ ከዓ ትሪኦም ናይ ብሓቂ ኣብዚኦም ካብ ኩሎም እየ ድመሃር። እዚኦም ኩሎም ንዓይ ሲነር እዮም። ሕጂ ኣብ ፕሮፌሽናል ላይፍ ከዓ ኩሉ ግዜ ሲነርካ ክተኽብር እዩ ዘለካ። ክትዓቢ ተኾንካ ማለት እዩ። ሶ ሕጂ ካብኦም ብዙሕ ትምህርቲ እየ ድመሃር ነይረ። ስቲል ሕጂ እውን እንዳተምሃርኩ እየ ክኸይድ ዘለኹ። ኣብ ኣወሳስኦም፣ እቲ ዝገብሮ ጌስቸር፣ እቲ ዝገብሮ ቶናት ኣወፃፅኣ፣ ዝገብሮ ምንቅስቃስ ኩሉ ነገር ማለት እዩ። ሶ ሕጂ ዋላ ካብ ሲሙ ድዩ፣ ካብ ኩሎም ሲ፣ ኩሎም ንዓይ ሲነር ስለ ዝኾኑ ማለት እዩ። ካብኦም ብዙሕ ነገር እየ ዝመሃር ዘለኹ። ሶ ንዓይ እዚኣ ክላስ እያ፣ እዛ ክንፈትሖም ዶ ንዓይ ክላስ እያ። ጽቡቅ ክላስ ካብ ማለት ክላስ ይውጻእ፣ ናይ ሓቂ መምህር እንዲኻ። እዋ። ካብ ክላስ ኣይወጻእኻን ዘለኻ። እዋ፣ ኣለኹ። ኣብቲ ይምህር፣ ኣብዚ ኸኣ ይመሃር ማለት እዩ። እዋ። ሕጂ ከምኡ እዩ ኩሉ ግዜ፣ ዋላ እቲ ምንኣስካ እውን ክምህረካ ይኽእል እዩ። ትምህርትስ ወላ ሓደ ከምዚ ካብ ክስቶ ክረኽቦ እየ፣ ካብ ክስቶ ክረኽቦ እየ ዝበሃል ነገር የለን። ዋላ እቲ ንእሽተይ እውን ክምህረካ ይኽእል እዩ። ሕጂ ሜይቢ ካብ ገሊኦም ብዕድመ ዓቢ ክኸውን፣ ካብ ገሊኦም እውን ይንእስ፣ ግን ካብቲ ዓብን ካብቲ ንእስተይን ኩሉ ወስድ ኣለኹ። ማለት ካልእ ይትረፍሲ ብጎነይ ብጸጋማይ ጎነይሲ መብሬ እዩ ዘሎ ምሳይ። መብሬ እቲ ብንእሽተና እንዳረኣና እዩ ዝዓበና እዩ። So at least ግደፎ እቲ ምስራሕ እሞ ኣብ ጎኑ ዋላ ከምዚ ኢለ ኮፍ ኢለ ከማን ክዛረብ እንድሕር በቂዐሲ እንታይ እሞ ካልእ እንታይ ደሊኻ ዋላ ሓንቲ የለን። So ሕጂ ኣብቲ ትምህር ኣብዚ ኸኣ ትምሃር ማለት እዩ። ዋላ ካብ ምንኣሰይ ከዓ ይምሃር፣ ካብ ዓቢ ይምሃር፣ ካብ ምንኣሰይ ይምሃር ማለት እዩ። ያ። ህይወትና እውን ከምኡ እኮ እዩ። እናተምሃርካ እዩ። ንቢንያም ከ ከመይ? ብጣዕሚ። ኣስ ቢንያምስ እንታይ መሲልካ ሕጂ ኩሉ ግዜ፣ ዳርጋ ናባይ ንእሽተይ ድመስል ኣሎ። ምትሓዝ ኣለዎ? እዋ፣ ማለት ገለ ነገሩስ ናባይ ይመስል እዩ። ኣነ ድፈትዎ ናቱ ነገር ኣሎ። ናይ ቢንያምሲ፣ ከምዚ ኩሩዕ እዩ። ብዙሕ ዘረባ ከዓ ይፈቱን እዩ። ብሓሳብ ምዝራብ እዩ ድፈቱ። ብሓሳብ ምስ ሰብ ክዕሎ እዩ ዝደሊ። ዳትስ ዋይ ካብ ምስ ሲሞና ኩሉ ግዜ ድበኣስ። ሕጂ ሲሙ ትዕልሎ እቲ ንዓ ጥዑይ ኮይኑ ዝስምዓ ወይ ከም ሓንቲ ሰብሲ በቃ ከምዚ ኣጋጢሙኒ ኩሉ እያ ክትነግሮ ትደሊ። ንሳ እኮ ዋላ እታ ዝበልዓታ እኮ እያ ክትነግሮ ትደሊ። ከምዚ ገይረ ገለ እንዳገበርኩ ከምዚ ኣጋጢሙኒ ብኬር ተሴራ ገለ ትብሎ። እዚ ንዑ ኣይምስጦን እዩ። እሱ እንታይ እዩ ዝደሊ? ዕብይ ዕብይ ዝበለ ሓሳባት ገለ እዩ ዝደሊ። ከም ባህር ናይ ሰብ ማለት እዩ። ሕጂ ከምኡ ምሕሳቡ ገለ ደስ ይብለኒ እዩ። እቲ ኩሉ ኣዘራርብኡ፣ እቲ ልቦንኡ ምሽ ኣብ መንጎኦም ክዓርቕ ይፍትን። ስቲል ይጸርፍዎ እዮም ኮኑ፣ ብድሕሪኡ ይሓምይዎ እዮም። ከም ዘይቅበሎ ይፈልጥ እዩ፣ ግን ኣይደክምን እዩ። ስለምንታይ? ዋሲ መጽሓፍቲ ዘንብብ ስኢል ይኮነ ዘንብቦ። ኩሉ ግዜ ከዓ ዘንብብ እንተኮይኑ ሰብ ከዓ እንታይ ይገብር ኣሎ? ነቲ ኣትሞስፌር ሲ ክሕልዎ ኣሎ። ዋላ ኔጌቲቭ እንዳመፀ ከሎስ ኣይምልስን እዩ፣ ሕማቕ ኣይምልስን እዩ። ምክንያቱ ብምንታይ ደኣ ክግለጥ ትምህርቱ ደኣ? እሱ ሕጂ ቢንያም ድሕሪና ዋላ መዳ እንዳፀረፎ፣ ዋላ መስፍን እንዳፀረፎ፣ ዋላ መብሪ እንዳፀረፎ፣ ዋላ ሓደ ክሳይ እንዳዋረዶ እንታይ ይገብር? ስቕ እዩ ዝብል። ዋላ ሰበይቱ በቃ ብጣዕሚ ሓንሳብ ሓንሳብ ትደፍሮ እያ። ከምዚ ኣነ ነገረት እያ። ግን ንሱ እንታይ ይገብር? ኣሪሙ እዩ ኩሉ ዝሰምዖ። ብፍቕሪ እዩ ዝኸዶ። ንዓ ብፍላይ ብፍቕሪ እዩ ንሲሙ። ሕጂ ንሲሙ ኣብ ደገ ወፂኡ ይካትዓላ እዩ። ከም ሕሱም እዩ ዝካትዓላ። ዋላ ብቁመና ይዛረቦ፣ ዋላ ብገለ ዝጨቃጨቀ ከምዚ ዶ ገለ፣ ግን እሱ ኣሕሊፉ ይህባን እዩ። ንሳ ከዓ ደስ ይብንዑ ማለት እዩ። ሕጂ ክልቲኡ ሒዙ ዝኸይድ ከምዚ ዓይነት ኣበይ እሞ ይርከብ? ጽቡቕ ነገር። ሕጂ ኣነ ቢንያም ሲ ብጣዕሚ እየ ዝፈትዎ። ስለዚ ኩሩዕ ዲኻ ዋላስ? ብዙሕ ክሳይ ይገብር፣ ብዙሕ ሪኣክት ይገብር ምሻሉ። ዓቃል ዲኻ ዋላስ ኩሩዕ? ዝያዳ ሰብ ገልጸካ ኣለዎ እንዶ። ኣነ ግን ብዙሕ ሶሻል ምዃን ገለ ደሓን እየ፣ ብዙሕ ኣይኮንኩን። ከምዚ ምሽ ንነብሱ ዝበሃል ምሻሎ ሰብ በቃ ስቕ ድብል፣ በቃ ከምዚ ብዙሕ ሲ ዓቃበታት ዘለዎ ከምኡ ዓይነት ሰብ እየ። ፋክት እዩ እዚ፣ ሓቂ እየ ነረካ ዘሎ። ከምዚ ክስታይ ገለ ኣይኮን፣ ከምዚ ክሓቢ ገለስ የብለይን። ሞዴሎ ይጥዕም ዋላ ምውሳእ? ብሓፈሽኡ ክምልሰልካ ተኮይነ ስነ ጥበብ ጥዑም እዩ። ምክንያቱ እንታይ እስካ ኣብ ስነ ጥበብ ህይወት ትምሃር። ክንፈትሖም ዶ ርኣያ እንዶ ሕጂ ይብለካ ኣለኹ። ካብ ዓበይትን ካብ ንኣሽቱን ትምሃር ምሽ ይብለካ ኣለኹ። ካብ ሉና ርኣያ፣ ሉና ምንኣሰይ እኮ እያ። ግን ኣነ ደይበጻሕኮስ ትጽሕፈለይ ኣላ። ሶ ኤቭሪ ታይም ሓንቲ ስክሪፕት ድገንጸልኳስ ቃላት ግደፎ፣ ቃላት፣ ኣዘራርባ፣ ኣበሃህላ ኣብ ሓዳር ከጋጥመኒ ዝኽእል ብሕጂ፣ you know፣ ከምዚ ኣብ ህይወት ከጋጥመካ ዝኽእል ከመይ ኢካ ትሓልፎ፣ ከመይ ትገብሮ፣ እንታይ ትገብሮ ይመሃር ኣለኹ ነው። ሶ ሕጂ ማራ መኽሰብ ኣለዎ። ካብ ሞዴሊንግ ከማን ሲ ዋላ እስካ ከየንኣስና ሲ እዚ ተዋስኦስ ብጣዕሚ ጥዑም። ምክንያቱ ናይ ክንደይ ደረስቲ ርእሲ ኢኻ ትወስድ። እስካ ንለኻ ናይ ሉና ትወስድ፣ ናይ ሓደ ናይ ሚክ ሃርሞን ትወስድ፣ ናይ ገለ ብዙሕ እዮም ዘለዉ። ሕጂ ኣነ እዚ የኽስበኒ ንዓይ። ኣብ ምውሳእ ቀንዲ ክስታይ ይገብር። ክጸቕጠሉ እውን ይደሊ እየ ብሕጂ ማለት እዩ። ቅድሚ ክንደይ ወደይ? ቅድሚ 7 ዓመት ከኣሲ ሞዴሊንግ ይጥዕም ኢሉኒ ነይሩ። ኖ፣ ኖ፣ ደሓን። እወ፣ ሕጂ ሓሴት ኮይነ ኣርመኒ። እወ፣ ኖ፣ ኖ፣ ማለት ሲ፣ ሕጂ ይሕሱ እንተለኹ ኣርመኒ። ሓቂ ምሽ? እወ። ኖ፣ ኖ፣ ክስታይ እዩ። ኖ፣ ኖ፣ ኣይጠዓምክዎን ነይረ። ስለ፣ እወ፣ ሕጂ ኣነ ኸኣ ነቲ ዝጠዓመኒ እየ ዝብል ሽዑ። ሕጂ እንታይ ድዩ፣ ዋላ ጽባሕ ንግሆ ታኽደኒ እስከ ሓንቲ ድርሰት ገለ እንድሕር ከም ገለ ገይረ፣ ትማል፣ ትማል ሲ፣ ድራማ። ምውሳእ ትብል ነርካ። ሕጂ ኣይተበላሸወኒ፣ ኣይተበላሸወኒ። ጽቡቕ፣ እሞ ክምለሰኩም እየ ናብ ጋሻ ተዋሳኢ ክንከይድ ሕጂ። ደሓን ኣብ ሰኣልትና። ማይክ ሜርሲ ኸኣ ካብቶም ብዙሕ ቪዥን ወይ ነገራቶም ኣብ ቅድሚት ሰሪዖም ዝኸዱ ሰባት እዩ። ምኽንያቱ ቅድሚ ንውሕ ዝበለ ዓመታት እውን ኣብ ሓደ ኣጋጣሚ ብዙሕ የዕሊልና ነርና። ካብቶም ብመገዲ ሞዴሊንግ ንሃገር ከጸውዑ ዝደልዩ ዝነበሩ መንእሰያት ሓደ እዩ። ኣነስ ከይደቀስኩ እየ ዝሓድር፣ ይሄ መታን ነብሰይ ከይውስኽ እዩ ዝብለኒ ነይሩ። ምኽንያቱ ኣብ ሞዴሊንግ ሲ እንተ ደኣ ነብስኻ ወሲካስ፣ ነቲ ስራሕ እውን ክትላበሶ ስለ ዘይትኽእል ማለት እዩ። ስለዚ ተዋሳኢ ኮንካ ኣላ ሕጂ ኸኣ። እዋ፣ ስቲል ሕጂ እውን ኣይ ክፈርስ የብለይን። ሉናስ የድልያ እየ፣ ከምኡ እያ ትደሊ ሉና። ምውሳእ ሲ የድልዮ እዩ፣ ቁመና የድልዮ እዩ፣ ነብስኻ ምሕላው የድልዮ እዩ። ዋላ እምበ ኣብ ምስትንፋስ ኣብ ገለ፣ ዋላ ከምቲ ሕጂ ምሽ እንታይ ኢለካ፣ ከም ዳይሬክተር ሲ ክሰርሓካ ኣለዎ ምሽ ኢለካ፣ ዳይሬክተር ይነግረካ እዩ ሕጂ። ዋሲ ቁመናኻ ሓሉ፣ ዋላ ኣብቲ ምስትንፋስ፣ ዋላ ኣብቲ ትገብሮ። ሕጂ ንኣብነት ሲ ሓደ ፍጡን ስራሕ ክትሰርሕ ተኾንካስ፣ ድሕር ካብ ሚዛን ወፃኢ ኮንካ ሲ ክትሰርሕ ኣይትኽእልን ኢኻ። ሕጂ ኩሉ ግዜ ሲ ፊት ክትከውን ኣለካ እዮም ዝብሉኻ። ሕጂ ዝኾነ ደስራሕካ ሰብ ሲ ኣብ ሞዴሊንግ ይኹን ኣብ ምውሳእ ኣክቲንግ ይኹን ገለስ ኩሎም ዝሕብሩኻ እንታይ እዮም? ስቴይ ፊት። ንኹል ነገር ሲ ድልው ትኾነሎም ማለት እዩ። ሽዑ ንሶም ናብ ድላዮም ዝሰርሑኻ። ናብ ድላዮም ገብሩኻ ክእሉ እዮም። ሽዑ ንስኻ ስለ ዘለኻ እዮም ከም ዝኹን ከም ትኹን ገለ ክብሉኻ ክእሉ እዮም። ሕጂ ኣብ ኩሉ እዩ ዘድሊ እሞ፣ እሞ ክቡራት ተኸታተልትና ኣብ ተኸታታሊት ፊልም ክንፈትሖም ዶ ነዞም ትርእዮም ዘለኹም ኣዝዮም ብሉጻት ሰባት ዓጢቓ እያ ናባኹም ዝተፈላለዩ ስነ ጥበባዊ መልእኽቲ ተመሓላልፍ ዘላ። ሕጂ እውን ርእይቶኹም ክጽበ እዮም። ምኽንያቱ ናትኩም ርእይቶ ዝያዳ ነቲ ስራሕ ክዕብዮ ስለ ዝኽእል ማለት እዩ። በብውልቆም ድማ ከምዚ ክሰምዖም ዝጸናሕኩም ናይ ንውሕ ዝበለ ዓመታት ተመክሮ ዘለዎም ነንሕዶም ድማ እናተመሃሩ ዝያዳ ነዛ ስራሕ ካብ ዘጸብቑ ዘለዉ ኣብነታውያን ስነ ጥበበኛታት እዮም ማለት እዩ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣብ መንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ ሓዳር ዝብልዎ ምርድኡ ስኢነ ተማሂረ ሎሚ። ኩሉ ግዜ ኣብ ዓበይቲ ሲ ዳዕሮ እዮም። ዳዕሮ ከ የጽልለካ እዩ። ስለዚ እቶም ብምልኦም ስነ ጥበበኛታት ድማ ኣብ ዓበይቲ ዳዕሮ እዮም ይጸሉ ማለት እዩ። ነቶም ዳዕሮ ከኣ ኣብዛ ስራሕ መብራህቱ እዩ። መብራህቱ ሰሎሞን ገዲም ስነ ጥበበኛ እዩ። ብርክት ዝበሉ ስራሓት ካብ ዝሰርሑ ስነ ጥበበኛታት ሓደ እዩ። ብፍላይ ድማ ኣብ ኮሜዲ ኣዝዩ ዓቢ ዝኾነ ስምን ዝናን ዘትረፈ ካብ ገዳይም ስነ ጥበበኛታትና ሓደ እዩ። ላህጅኡ ብዙሕ ሰብ ይስሕቦ፣ ነገራቱ ብዙሕ ሰብ ይሕጎሰሉ እዩ። ኣብዛ ፊልም ክንፈትሖም ዶ ድማ ከም ጋሻ ተዋሳኣይ ብሉጽ ተባሂሉ እውን ተሸሊሙ ነይሩ። መጀመርያ መብሬ እንኳዕ ሓጎሰካ። ሓጎስ ኩልና። ኣብዛ ስራሕ ከም ዓብን ገዲም ስነ ጥበበኛን ከም ጋሻ ተዋሳኣይ ኮንካ መጺኻ። እዛ ስራሕ እዚኣ ምስ ተዋህበትካ ብኸመይ ኢኻ ተቐቢልካያ መጺኻ? ማለት ሲ ሽምካ ዓብዪ እዩ። ብዙሕ ስራሕ ሰሪሕካ ኢኻ። ኣብዛ ስራሕ እዚኣ ከም ጋሻ ተዋሳኣይ ኮንካ ክትኣቱ ከለኻ ምስ ተዋህበካ ፖርሽን ምስ ተዋህበካ ከመይ ዓይነት ስምዒታት እዩ ነይርካ? መጀመርያ እቲ ነዚ ዕድል እዚ ዝኸፈቱልና ህድሞና ነባሪት ነመስግን። ደድሕሪኡ ከኣ ሉና ናይ ብሓቂ እንቋዕ ተወልደት። ነዚ ስራሕ እዚ ክቕበሎ ከለኹ ከኣ ኣነ ጋሻ እየ መጽየ። እታ ስራሕስ ትኸይድ ነራ ይሪኣ፣ ኣብ ገለገለስ ውሕዳት እየን ዝሓልፋ ነረን እምበር ይከታተላ ነረ። ሕጂ ድሮስ ጽቡቕ ፊድባክ ኣብ ህዝቢ ጸኒሑኒ እዩ። ብሓፈሽኡ ግን ሽም ናይ ሉና እውን ላዕሊ ዓሪጉ እዩ ነይሩ። ኣብ ኩሉ ክስታያት ክትሪኦ ከለኻ። ሕጂ ብሓፈሽኡ እዞም ተዋሳእቲ እዚኦም ሲ ዓብዪ ስነ ጥበባዊ ወይ ነዊሕ ጌርካ ኢኻ፣ ነዊሕ ዓመታት ብዙሕ ሰሪሕካ ኢኻ፣ ወይ ተመክሮ ክኸውን ይኽእል እንድዩ። ካብቲ ንሶም ዝጀመርዎ እውን ክትሪኦ ከለኻ ቀሊል፣ ነቶም ቀዳሞት ዳርጋ ኣርኪቦምስ ኣብ ምእራም ዝበጽሑ እዮም እዞም ብምልኦም ክትሪኦም ከለኻ። ንእሽተይ እሞ ካብኡ ክመሃር ኣይክእልን እየ፣ ኣነ እንድየ ቅድሚኡ ሰሪሐ ገለ ዝበሃል ነገር የለን። ናይ ብሓቂ እቲ ክትሪኦም ከለኻስ መጀመርያ ክሪኦም ከለኹ ኣብ ኢምፔርያል ኢና ተራኺብና። ጽቡቕ ዝምድና ዋላ ኪነውቲ ተዋስኦ እውን ሲ ኣብ ውሽጦምስ ሓደ ማሕበራዊ ዘይንቕነቕ ዝምድና ፈጢሮም። ደስ ይብለካ፣ የቕንኣካ። ዋላ እቲ ሓደ ሰብ ድንጉይ ኢሉ እንተመጽስ፣ ዋላ እንካ ደንጊኻ ዘይበሃሃሉ። እውይ፣ ክስቲ ሓወይ። እውይ፣ ኣበይ ደኣ ገሽኪ ቀኒኺ? እውይ። እንታ እዚ ገዛ ደኣ ከመይ? ምክንያቱ ኣብ መብዛሕትኡ ሲ ከምዚ እንተ ደንጉዩ እኮ ሓደ ሰብስ፣ ዋ፣ እንተኾንካ ደኣ ደንጉኻ ገለ። ኣነ ሕጅስ ንሳምሪ ሽዑ ኣብኡ ጸኒሕናያ ሲ ሓቂፎም ግደፎ መስፍንኒ ተሓቋቑፎ ሲ ምሽ ተሓርቕኻ ገለ ግዜ ኣጥፊእካለይ ገለ ስለምንታይ ገለ መለ ትበሃል ሉና ተሓቑፋ እቲ ተሓቑፋ እንታ ከመይ ዓይነት ዝምድና እዩ ዘለዎም ደኣ እዚኦም ደኣ እዚኣስ ክትዕትዓት ዘለዋ እያ ዋላ ብዝበለት ትበለኒ ኢለ ናይ ገንዘብ ገለ መለ ተጨቃጨቃ እየ ግን ኣይ በቃ ክሕዛ ጥራሕ እዩ ዘለኒ ኢለ ኣብቲ ስራሕ ኢኻ ንቅድም ኣሚንካ ትሰርሕ ዘለካ ሕጂ ተሓጒሰ እየ ሒዘያ ማለት እየ ክሕዛ ከለኹ። ኣብዛ ስራሕ እዚኣስ ብዘይ ምጭቕጫቕ ማለት እዩ። ብዘይ ምጭቕጫቕ በቃ ሉኒ ብዝበልክዮ። ሉኒ ብዝበልክዮ። ሓቂ ድዩ? እንታይ ደስ ዝብለካ ናይዛ ስራሕ? ኣብቲ ድርሰታስ ኣየናይ ደስ ዝብለካ? ሓፈሻዊ ስራሕ ናይ ሓባር ብምዃኑ እዞም ኩሎም እንዳ መስፍን በል፣ እንዳ ቢኒ በል፣ እንዳ መዳ በል ሲ በቲ ዝነበሮም ገሊኦም ተጨቃጨቅቲ፣ ገሊኦም ገለ ቀደም ሲ በቃ ሰብኡት ኣዝዮም ብምጭቅጫቅ ሲ ቅጫ ይሓብኡ። ቢልክዮ ካይትጸንሒ፣ ወዲእክዮ ካይትጸንሒ፣ ከምዚ ገርክዮ ካይትጸንሒ፣ እዚ ምሸት ምስ መጻእኩ ከምኡ ዝነበሩ ፍጡራት ነሮም እዮም ሰባት። ሕጂ ሓዳር ከዓ ከም ናተይ ምናልባት ከም ዝመስለኒ እዚ ፍትሕ ፍታሕ እዩ ገለ ዝበሃል ኣሎ፣ ዘረባ ኣሎ። ኣነ ድሕረት ኮይኑ ይስማዓኒ ንሱ ብናተይ። ምክንያቱ ፍትሕ ዋላ ሓደ መዓልቲ ፍታሕ ኮይኑ ኣይፈልጥን እዩ ብናተይ ኣመለኻኽታ። ፍታሕ ክኸውን ዝኽእል እቲ ናብ ፍትሕ ከምፅእ ዝኽእል ጉዳያት ምፍታሕ ደኣሉ ፍታሕ ዝኸውን እምበሪ ፍትሕ ፍታሕ ማለት እንታይ ማለት እዩ? ፍትሕ ከም ፍታሕ ኣይኮነን። መዓት ቆልዑ የባሳብሱ፣ መዓት ሽግር የምፅእ፣ መዓት ምብትታን ይመፅእ፣ መዓት ነብሰ ቅትለት ይመፅእ። ገለ ኣብ ገለ ገለ ምናልባት ካብ ዝቃተሉ ሲ ዋ እቶም ሰባት ፈላለዮም ክትብል ትኽእል ኢኻ። እዚ ኮይኑ ግን ኣብ መብዛሕትኡ ፍትሕ ፍታሕ እዩ ዝበሃል ምስላ ኣነ ኣይድግፎን እዩ። እቲ ኣብኡ ከየብፅሕ ዝኽእል ነገር እንተፈታሕካዮ ደኣሉ ከም ፍታሕ ኢልካ ትሓስቦ እምበር ንፋታሕ ፍታሕ እንዳኣሉ ስኢልካ በቃ ሓንቲ ብኬሪ ሰይራስ ንዕዳ ኪዲ ሓደ ትኮርየኻለይ ኣይደወልክለይን ኢልካስ ንዕዳ ተፋታሕ። እዚ ክስታይ ኣይኮነን። ኣነ ከም ፍታሕ ገረ ኣይቆፅርን እየ። መጀመርያ እቲ ዝምድና ኣብ መንጎ እዞም ተፃምድቲ ክሪኦ ከለኹ ሲ ዘቕኒ እዩ። ዋላ ንኩሉ ሕብረተሰብ እውን ፅቡቕ እንዳተኸኣኣልካ ሲ ምንባር ሓዳር ከዓ ሓዳር እኮ እንድሕር ተኻኢሉ ጥዑም እዩ። ብጣዕሚ እዩ ጥዑም። ምስ ደቅኻ ባሪኽካ ከተብልዖም ምስ መን ደኣ ሓዳር ዘይብልካ ደኣ ንበይንኻ ስትረስ ስቂልካ ንመን ኢኻ ሓንቲ ኣብ ቪድዮ ፅቡቕቲ ርኢኻ ዋይ ክትብል ጥራሕ ክትነብር ሲ ኣይትኸውንን እያ። ሓዳር ግን ሓንቲ ኣቑምካ ብሓንሳብ ፋሚሊ ኮንካ ሽናዕ ክትብል ከለኻ ተኸኣኢልካ ክትከይድ ከለኻ እሞ እዞም ሓዳር ዝፈርሑ ዘለዉ ሲ ምናልባት ኣብርሂሞ እኳ ኩላ ኣብዚ እኳ ሒዛ እያ ትመስል ክንፈራራሕስ የብልናን ማለት እዩ። እቲ ኣምፃልካ ሕጂ ንዓኻ ደኣ እሞ ሽው ሕጂ ፈትየ እየ ተቐቢለያ። ከም ዝበልኩኻ ምናልባት እቲ ካራክተር ናይ ህዝቢ ጉዳይ እዩ። ብዛዕባ ናይ ካራክተር እቲ ከመይ ጌርካ ምስ ተዋህበካ ፈቲኻዮ ዶ? እታ ካራክተር ምስ ተዋህበኒ ፈትየያ እየ። ናተያ ቁሩብ ዋዕ ወሲኸላ ማለት ሲ ኣነ ብናተይ ኣመለኻኽታ ኩሉ ግዜ ድራማ ልዕሊ እቲ ናይ ህዝቢ ዝደልዮ ወይ ከዓ ክኸውን ዝነበሮ ከምዚ ክኸውን ዘለዎ እንዳበለካ ከሎስ ልዕሊኡ እውን ክትከይድ ትኽእል ኢኻ ዝብል ገምጋም ኣለና። ኣነ ብናተይ ክስታይ ምክንያቱ ክመውቕ ኣለዎ። ሓደ ኣሞቓ ኢልካ ዘምፀኻዮ ሰብሲ ወይ ክትገድፋ ኣለካ ወይ ከዓ ከተውዕያ ኣለካ። ሕጂ ጠፊኡና እዩ፣ ጠፊእዎ ኣይኮነን ወይ ከዓ ኣነ ዝሕል ኢለ ቀስ ነቲ ስታይ ዝጠፍኦ ሰብ የለን። ግዳ ግን እንታይ እዩ ዓውዓው እንተኢልካ ደም ስጋብ ዝወፅእ ወጢጠ እዩ ብእዝኑ ሰምተይ ይርዳእካ እዩ ትውዑ ከም ዘለኻ ግና ሓደ ነበልባል ዝኾነ ሰብ እውን ክትመፅእ ኣለካ ኢለ ስለ ዝኣመንኩ እየ ኣነ ከምኡ ዓይነት ዝገብር። ነቲ ካራክተር ሲ ደስ ኢሉኒ እየ ተቐቢለ ኣነ። እሞ ናይ ሽልማት መደብ ነይሩ ብህድሞና ነባሪት ዝተኻየደ ማለት እዩ። ኣብኡ ከም ብሉፅ ጋሻ ተዋሳኣይ ቀዳማይ ኮንካ ተዓዊትካ ማለት እዩ። ከምዚ ዓይነት ሽልማት ምድላው ህድሞና ነባሪት ኣብ ስራሕ እንታይ ዓይነት ሩፍታ ክፈጥር ይኽእል ትብል ከም ገዲም ስነ ጥበበኛ መጠን? ሕጂ ኩልና ገዲምና እንዲና። ሕጂ እቲ ምግዳም ዝበሃል ሎሚ ዝመፅእ ገለ ሰብ ወይ ሓንቲ ፊልም ዝሰርሐ ሰብ እንተልዩ ኢኻ ንስኻ ገዲም እየ ኣነ ክትብል ትኽእል እምበር ሕጂ ናብ ኩልናስ ኣብ ሓንቲ ብተመክሮና ሲ እንድዒ ምናልባት ኣነ ከም ዝመስለንስ ከይድና ኢና ብዙሕ ነገር ዋላ ብድሕረና ዝጀመራ ዝጀመርኩም ሲ ብብዝሒ ትሰርሓ ኣለኽን ብብዝሒ ተመክሮስ ይጥርር ኣሎ። ሕጂ ደሓን ኩልና ገዳይም ንኹን። ሕጂ እቲ ህድሞና ነባሪት እቲ እንታይ ሩፍታ ይፈጥር? እወ እቲ ሩፍታ ሕጂ እንታይ እዩ? ኩሉ ግዜ ሓደ ነገር ክስራሕ ከሎ ገለ ክትረክብ ኢልካ ኢኻ ትሰርሕ ግድን እዩ። ግን ኣብቲ ገለ ትረኽቦ ከዓ ህዝቢ ከመይ ጌርካ ሞቲቬት ትገብር፣ ከመይ ጌርካ ተዘናግዕ፣ ከመይ ጌርካ ትሕዞ ባህሊ እዩ። እዚ ባህሊ ሲ ውድድር እዩ ማለት ኣብ ኣፍሪቃ ይኹን ኣብ ዓለም ሲ ብባህሊ እዩ ዓለም ሰብ ዝወዳደር ዘሎ። ብባህሊ እንድሕር ደኺምና ካልእ እንድሕር ደኣ መንጭቶምና ንሕና መንነትና ይጠፍእ ኣሎ ማለት እዩ። እቲ ከምዚ ዓይነት ጌርካ ብሽልማት እንዳገበርካ ከተወዳድሮ፣ ነቲ ሰብ ከተዘናግዖ ምድላይ ናይ ብሓቂ ጽቡቕ። ኣነ ናይ ብሓቂ ኣመስግነ እዮም፣ ንህድሞና ነባሪት ኣመስግነ እዮም። ብዓብዩ ከዓ ንዓይ ኣብታ ስራሕ ምጽዋዓ ሉና፣ ኣነ ብሉና እየ መፅየ። ሉናስ እንቋዕ ተጠንሰት ትሽዑሲ እንቋዕ ወይ ኣቦኣ ኣይገሸ ወይ ኣዲኣ ኸ ኣይጠዓመንን ኣይጥዕመንን ይበለት ጥራሕ ክብል ዝኽእል። እንቋዕ ከዓ ብሰላም ተሓርሰት። እንቋዕ ከዓ ብሰላም ተሓርሰት፣ እንቋዕ ኣይጎበወት፣ እንቋዕ ከዓ ዓበየት ኸ ትብል ትኽእል። ሕጂ ብሓፈሽኡ እዚ እንታይ እዩ ተባሂሉ እንድዩ ማለት ናይ ሉናሲ ተባሂሉ እዩ፣ ምድጋም እዩ። ሓፈሻዊ ኣነ ንዓ እውን ነጊረያ እየ። ንዓ ሽማን ሽም ሃገርናን ሽም ክፍለ ዓለምናን ንዓለምናን ኣስሚያ ሓደ መዓልቲ ክሽለም ይምነየላ ኣነ ማለት ኣብ ዝለዓለ ደረጃ ክትበፅሕ ይምነ። ሓፈሻዊ ሕጂ እንታይ እዩ ምናልባት ዳ ቅድም ቅድም ይብለካ ኣለኹ መስለኒ እምበር እቲ ንኻልኦት ዕድል ምሃብ ዳሕራይ ሕጂ ክንውድኦ። ኩሉ ግዜ ትሕትና ኣነ ፍልይ ማለት ምስ ብዙሓት ደረስቲ ተራኺብኩም ኢኹም፣ ተራኺብና ኢና። ብጣዕሚ ኣብቲ ቦታኻ ከም ዝኣመሰለ ክብረት የለን። ብጣዕሚ እያ ተኽብረካ፣ ድሓር ናትካ ትበካ። ኣብ ብዙሓት ሕጂ እዚ ኩሉ ዋላ ንስኻ ወሲኽካ ዋላ ላዕልን ታሕትን ኢልካ ገለመለ ኣቀናቢርካ ዋላ ገለ እንዳበልካ ደፊሮም ግን ዋይ ብጣዕሚ ጠቒምካኒ ናይ ብሓቂ ሓጊዝካኒ ዝብሉ ብዙሕ ክስታይ ኣይኮን። ንሳ ብጋህዲ እያ ንዓይ ዝበልሀኒ ማለት እዩ። እዋ ናይ ብሓቂ ሲ ዓብይ ሓገዝ ሓጊዝካና ኢልሃኒ ማለት ድፍረት ከምዚ ዓይነት ጌርካ ሰብ ዝገበሮ ክትነግሮ ከለኻ ዘይገበሮ ምባል ማለት ምሕሳው ማለት እዩ። ምክንያቱ ዋላ ንሱ እውን ሓሳዊ ክብለካ እዩ። ዋይ እወ ሓቂ ክዎ ዋላ ክብለካ ጸኒሑ ክብለካ እቲ ልክዕ ነቲ ሰብ ክብሪ ትህቦ ኣኽቢራ ከዓኒ በታ ልክዕ ትገልጾ ነናቱ ትህቦ ድሓር ናጻ ድሕሪ ናይ ሓባር ስራሕ እዩ እዚ ዝብለካ ኮይኑ ከም ድላይካ ክትዕንድር የብል። ሓርገንበስ ዋላ ሽሙ እዩ ዝገርመካ። ሓርገንበስ ካብ ሽሙ እቲ ሕጂ ዘፍርሓካ ልክዕ ከዓ ጀሚሩ ኣብታ ትግባእ ከዓ ወዲኣ ናይ ሓርገንበስ ማለት እዩ። እንቋዕ ነቶም ስድራ ቤቱ ከይዓረቀ ኣይከደ። ሳ ነቲ ሕብረተሰብ እንታይ ኢኻ እሞ ዕግርግር ምሂርካ ክትከይድ ሲ ጽቡቕ ስለ ዘይኮነ ዓሪቀዮም ከይደ። መብዛሕትኡ ዓረቃይ ኮይነ ይፈልጥኒ። ኣብዚኣ ግን ነቶም ስድራይ ዓሪቀዮም ከይደ። እታ ኣፈታትሓ ገላ ዝሃበህና ብልክዕ ኣብ ሰዓቱ ወዲኣቶ ንሓርገንበስ ኮይና ይስምዓኒ። ሕጂ ናብ ሰኣልቲ ክንሰግር። ተኸታተሊት ፊልም ክንፈትሖም ዶ ድምር ናይ ብዙሓት ምዃና ከምዚ ትዕዝቦ ዘለኹም ተገንዚብኩም ክትኮኑ ተስፋ ይገብር። ነዛ ስራሕ እዚኣ ድማ ናብ ዓይንኹም ብንጹርነት ንምብጻሕ ኣብ ስእሊ ብርክት ዝበሉ ስራሓት ዝሰርሐ ክሳብ ሕጂ ድማ ናይ ዓበይትን ናይ መንእሰያትን ስነ ጥበበኛታት ብዙሕ ክሊፓት ዘጸበቐ ክሳብ ሕጂ ድማ ኣብ ብዙሓት ፊልምታት ኢዱ ዘንበረ ሰኣላይ ሜሮን ሸውሲ እዩ። ሜሮን ሸውሲ ስለ ዝብሉኻ ብኸምኡ እየ ሜሮን ሸውሲ። ሸውሲ ኢለ ኣነ ኸ ፅዋዓካ። ወላ ሓንቲ ችግር የብሉን። እዛ ስራሕ ብኸመይ መፅያትካ ሜሮን? ሃንደበት እያ መፅያትኒ። ሃንደበት። ኣብ ርእሳ ወዲኣቶ ተኾይና እምበር ንዓይ ሃንደበት እያ ረኺባትኒ። ኣነ ኸ ተቐቢለ እያ ማለት። ሕጉስ እየ። እወ፣ እሱ ደኣ ተፀዋዊዕና ኮፍ ኢልና ኤዲቶርያል ተዘራሪብና ገለ እንዲና። ሕፅር ኢሎም። ገሊፀ ይክእል ኢልካ ቀዲምካ እሞ። ድኻም ካለን፣ ድኻም ኣለን። ኖ፣ ኖ፣ እስኻ ዝተደዊልካ ግን ሓፈሻዊ ሃንደበት ኣነስ ኣይሓሰብኩን ነይረ። ተጀሚራ ነይራ እታ ስራሕ ማለት ቅድመይ ሰኣልቲ ነይሮም እዮም። ፊደል ኣጎስቲኖ ነይሩ፣ ኣሌክስ ጸጋይ ነይሩ። ዳሕራይ ኣነ ካብ 11 ክፋል እየ ድመጽእ ዘለኹ። ሕጂ ኣብ ሓሳበይ ኣይነበረን። መጺና ተረዳዲእና ብዛዕባ እቲ ግዜ ከመይ ክኸውን ገለ ተቐቢለያ ማለት እዩ። ኣብ ስእሊ እቶም ተዋሳእቲ የሸግሩኻ ዶ? ኣሸገርቲ እዮም። ኖ፣ ኖ፣ ብዘይ ስክፍታ ኣሸገርቲ እንዲዮም። ሓንቲ ኣብ ዓመት ሓንቲ ኣሸገርቲ እዮም። ሕጂ ከከምቲ ክስታይ ማለት እዩ። ሕጂ ዳ ሸዊተይ ክስታይ ክኸውን ከሎ ዕግርግር ክገብሩ ከለዉ ትሽገር ኢኻ። እሶም ከምኡ ምኾኑ ምሽ ኣለዉ ነናቶም ናይዚኦም ግደፎም። ኩሉ ሻዕ እዋ ቀንዲ ከዓ ናቱ ናይ መብሬ ኣብ ዝነበረለን ሰዓታት ብጣዕሚ ተሸጊረ እየ። ሪሙ ሓወይ ውዒ እዩ። ካልኣይ በቃ ግድን ጊምባል ዳርጋ ምሳዕ ዝዝክሮ ጊምባል ጌርና ኢና ክሳይ ንገብር ነርና። ኮፍ ተዘይሎ ዋላ ኮፍ ኢሉ ንጋዳ እንዲ ትመወሳ ገለ ክመፅእ ከሎ ኣብዚ ይቁረፀካ እዩ። ሕጂ መብሬ ከም ካራክተር መብሬ ክስታይ እዩ ናፅነት ገይሩ ስለ ዝኸይድ ኣብ ዋላ ቅድሚ ሕጂ እውን ተራኺብና ስለ ንፈልጥ ከምኡ ክስታይ ኣለዎ። እጥንቀቀሉ ነይረ። ኣብ ናቶም ከዓ ግን ይርድኡኻ እዮም። ተለማሚድና ስለ ዝኾንና ኩሉ ክስታይ ይገብሩኻ እዮም። ሽግር የብሉ። ዋላ ላይት ክንገብር ከለና ገለ ኩሉስ ይርድኦም እዩ። ካበይ ተሲኦም ክኸዱ ኣለዎም ገለ በቃ ሕጂ ተዋሒጥና ኢና እምበር ኣሸገርቲ እዮም። ብፍላይ ክሓርቁ ከለዉ ሓደ ግዜ ሕጂ ከምኡ ሳንጣ ድርቤላ ንዑ ክሰጎ ከላ ንተኽለ ደስ ኣይበለናን ነይሩ። ክስጎ ከሎ ናብ ካሜራ እያ ትሃርሞ። ሕጂ ሓይሊ ኣለዎ እቲ ማለት ኣብ ስምዒት እያ ደላ ገው እያ ኣቢላትኒ። ደሓን እያ ግን ኢንሻላህ ይርዳእካ እዩ። ዋላ ነውፅስ ኣለዎ። ኖ፣ ኖ፣ እቲ ክስታይ እቲ ካራክተር እዩ። ዋላ እቲ ቦርሳ ክድርብዮ ኮላስ ብሓይሊ እያ። ብዛዕባ ካሜራ ገለስ ኣይሓሰበትን ማለት እዩ። ሕጂ ኣሸገርቲ እዮም ገለስ ጥንቅቕ ምባል ኣገዳሲ እዩ። ከይተረድኦ ካሜራ ዝሃረመ። ደሓን ኣነ ኣይስሕቕ እየ። ምስኦም ስለ ድስሕቕ ሓደ ይርዳ። ሓደ ግዜ ማይ ሕጂ ገጭሙ ገጭሙ ገዲፍዋ ካሜራ። ዝክሮ ዶ? ኣብ ናይ በርገር ንተኽለ ይግጭቦ እንዲ ሕጂ ብናቱ ኣይቪ ክንወስዳ ኢልና ኣነሲ በላ ገለ ብሎስ እናሰሓቕና ማለት እዩ። ከምዚ ገልቢጠ ምስ ረኣኹዋ ዓይኒ ላዕሊ ታሕቲ ኮይና ፀኒሓ። መመሊኡ እዩ ድግጭባ ነይሩ ማለት እዩ። ንዓይ ኣይተረኣየንን ከምዚ ኢለ እየ ድርኢ ነይረ። ሕጂ ኣብ ስምዒት ስለ ድኣትዉ ዋላ እንትዛረቦም ሲ ኣይትኽእልን ኢኻ። ንስኻ ካብ ምስኦም ኢኻ ኣለኻ። በቃ እዋ። ወላ በዓል ትደፋፋእካ እዩ። ወላ ተሰኪፍካ ቁርብ ቢሮ የለን፣ የለን፣ የለን። ሃበና፣ ሃበና በለ የራስነካ እዩ። ዋ። ክትስእሎም ከለኻ ደስ ዝብለካ ካራክተር መን እዩ? ኣጆኻ እዩ። ሕጂ እወ። እዚኦም ደስ ዝብሉኒ እንድዮም። ትዋዕ ናቶም ገለ ይስሕቑኻ እዮም። ኣብዚኦም ከዓ ይድንግፅ። እሺ፣ ደንግፀኒ፣ ዓርከይ ፎቶ ማለት እዩ። ካብ ኩሎም ፎቶ እዩ። ንዓይ ከ? ንስኻ ጠረቡ እንድዩ ግን ኣብ ናይዚ ደሓና ማሲ ርግእ ኢልና ገለ ፅቡቕ እዩ ኣብ እንዳ ማይክ። ኣብ እንዳ መወደይ ግን ሃለኽለኽ እዮም። ንሳት ቃንዛ ኣለዋ። ሓንቲ ወይ ስቕ ኢሎም እዮም ሓሊፎም እምበር ትዛረብ ኮላ ክስታይ ኣለዋ። ኣብዚ ብሓይሊ ስለ ተዛረብ እንዳዓረፍና ገለ ሉና ትሕልዋ እያ። እሱ ከዓ ከምኡ ታህታህ ዝብል ብርሃፅ ገለ። ሕጂ ትዋዒ ወላ ንእዝንኻ ይረባሽ። መፂኡ ገለ መለ ዶ ገለ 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 ክብል ከሎ ወላ ንስኻ ትርበሽ ኢኻ። ግን ኣማራፂ የለን። ምስኦም ስለ ዘለኻ ስቕ ኢልካ ኢኻ ትኣቱ። ሕጂ ኣብ ነናቶም ስምዒት ኣለዎም። ግድን ከም ስምዒት ዘይብሉ የለን። ሓንቲ መዓልቲ ጥራይ ክልተ ግዜ ድዮም ሰለስተ ግዜ ስሒቖምና። ካብ ሙሉእ መዓልቲ ቅሬታ ነይራትኒ። ዳሕራይ ግን ኣዕርዮማ። ዝክርዋ ዲኹም? ገለ ዓይነት። ካብ ሙሉእ መዓልቲ ኣብ ሪማ ሓወይ ንግሆ ኣቲና ሰዓት 5 ኢና ገለ ወፂና። ሰለስተ ግዜ ስሒቕና ኣብታ ገዛ። ክልተ ኣብ ካሜራ ሪከርድ ምስ ገበርና እዩ። እታ ሳልሰይቲ ከዓ ድሕሪ ካሜራ እዩ። ብጣዕሚ ሓሪቐ በቃ። ከይሰሓቕና ኣብ ናይ ከባቢ ሕጂ ኣሎ። ተኽለ ትጎፁ ገለ ተሓይሽ ገለ ኢልዋ ቀዳማይ ተደርቢሹ። ማራ ወላ ንዓይሲ ኣነ ሳፕራይዝ ዝኾነ እዩ። ምሻሎ ስለ ዝሓዘ ስክሪፕት ክስታይ ኣይገብሮን እዩ። ኣንቢበ ኣይኣቱን እየ ንስራሕ። ከመይ ኢሉ ኢልዋ ገለ ኢልካ ወላ ስኻ ኢኻ ትስሕቕ፣ ከምዚ ኢልካ ኢኻ ትስሕቕ ድምፂ ከይስማዕ። ሓደ ግዜ ሽለና ክነግረካ እየ፣ ነገር ሰሓቕ። ጽቡቕ። መብሬ ገዛና እምኒ ሒዙ እዩ ዝመጸና። እምኒ ሒዙ ከም ዝመጻ ኣይነገረናን። ንሕና ንሳኣል ኣለና ኢሉ ስኢልና ንሳኣል። እዚ ብስሓቅ ካሜርኡ ፈጥፈጥ፣ ንሕና ስኢልና ንጽበ በቃ። የላ፣ እታ ጀነራል የላ፣ ናይ ኣቶ፣ እታ ቀዳመይቲ ሾት የላ። እታ ቀዳመይቲ ሾት ኣይተወስደት። እንታይ ደኣ፣ ኣነ እንታይ ኣስሒቕና ኣብኡ? እዚኦም ተር ኢሎም እዮም ነይሮም ኣብታ ዓባይ ሳሎን። ሕጂ ኣነ ኸኣ ንመብሬ፣ በዚ ጥቓይ ዘሎ መብሬ ገፊሕ ሒዘ ኣለኹ። ሃንደበት እምኒ ውፅኡ። ሕጂ ናይ መብሬ እኮ ኣይኮነን ዘስሕቐኒ ዘሎ ንዓይ። ናይ እዚኦም ናይ ብሓቂ ሳፕራይዝ እዮም ኮይኖም ሞሳ ይገብሩሎም ከምዚ። ሕጂ ዋላ እተን ኣብ ኤዲት ዝኣተዋ፣ ኣነ ኣብ እንዳ ሙቪ ስቶር ከይደ ክንደይ ወፃኢ ኢለ እየ ዝገዝኣ እዛ ፊልም። ከም ኖርማል ተዓዛባይ እየ ዝገዝኣ። ይርአ። ክስእሎ ውዒለስ ገለ ዋላ ሓንቲ ይርአ። ኮፍ ኢለ ይርኣ፣ ኣብ ከባቢ ወይ ምስ ማዘር ኣብ ገዛ ገለ። ሕጂ እንታይ ተገይሩ፣ እንታይ ገለ፣ ኩሉስ ይከታተሎ እየ ማለት እዩ። ይዕዘባ እየ። ስሕቕ ኢኻ፣ ከም ሓድሽ፣ ከምዛ ዘይፈልጣ ኢኻ ድስሕቕ። ናይ ብሓቂ ተስሕቐኒ እያ። ምስ ገጠመኻ መቐረት ኣለዎ። ሕጂ ሞሳ ምስ ገበረሎም፣ ኣነ ንዖም እየ ቀንዲስ ናብኦም እዩ ዘሎ እቲ ፎካሰይ። ናይ ብልቦም እዮም ሰንቢዶም። ግዲ ፈጥፈጥ ኢለ በቃ ብስሓቅ። ዳሕራይ ኢና ሽዑ ድገማ ኢልና ገለ ዝወሰድናዮ እዩ። ዋላ ኣብቲ ኤዲት ኣትዩ ዘሎ። እንታይ ድዩ መብሬ ካብ ስምዒት ኣቲኻ ኢና ሕስየልካ እዩ። ሕጂ በትሪ ሒዙ ኣይከኣልን። ደርቢዋ ጥራይ ኢኻ ትብል። ሞራል ሞሳ። ሓዘስ ለምን እያ? ዋላ ኣነ እኮ ሰንቢደ ሽዑ። ኣቦይ እንዲላ። ምኽንያቱ እዚኦም ጠወርተ እዮም። ኣደቅሶምኒ እዮም ዘለዉ። በቃ፣ ሽዑ ክትኣምን ግን ንኹልና ሰንቢዳትና እዮም። ዋላ ንዓይ በቅም ከይብለኒ፣ ፈሪሐ። ዋላ ንዓይ እውን ዝገረመኒ ሲ፣ ኩልኹም ብጃማ ጌርኩም ጸኒሕኩም። ሕጂ ብዕላማ እየ እምኒ ምጽኣ እየ ካብ ደገ። ኦኬ። እስኪ እንታይ ክብላ እየ ሕጂ ኸ? ምኽንያቱ ሰብ ውክልኒ ኢኺ። ስለዚ ሰብ ውክልኒ መጺኣ እንዳ እያ፣ ደንጎላ ከዓ ትርእኒ ጸኒሓ። ሳፕራይዝ እያ። እታ ምስሓቕ እያ፣ ነቲ ክስታይ ኣበላሽያቶ እቲ፣ ምኽንያቱ ክትጻወሮ ኣይትኽእልን ኢኻ። እምበር ንስኹም ከዓ ብጃማ ገርኩም ምስ ጸናሕኩም ንዓይ እውን እንታይ ኮንካ ብጃማ ጌርካ፣ እንታይ ኮይኑ ክስታይ ኮይኑ? ከምኡ፣ ኣብ ሪማዓዊ ከምኡ ብዙሕ እዩ ዘጓንፈና፣ ብጣዕሚ ብዙሕ። ዋላ ኣብ ናታ ሓደ ግዜ ሕጂ ስና ከምዚ ጌራ፣ ጸባይ ስና ገላ እንዳተዛረበት ሲ ስና ከተርኢ ኣለዋ እቲ ክስታይ። ሞይትና ብስሓቅ ገዲፍናዮ። ዋላ እሳ ጀሚራ ስሓቅ። እሳ ንባዕላ ብስሓቅ ኣትያ። ሕጂ እቲ መጀመርያ ክትሕዞ ከለኻ ጽቡቕ እንዲ ግን ኣይትቆጻጸሮን ኢኻ። ኮሜዲ እዩ። ንስኻ ተስሒካ ኢኻ ሰብ ዝስሕቅ። እዛ ናይ ስኒ ሕዝዋ ኢኹም። ገብረ ኢና ድሓር፣ እዛ ናይ ስኒ ኩነታት። እዋ፣ ጎርሲ ዘክሮ። ውፅእ ምስ በልኩስ፣ ብሽ ሳፕራይዝ ገይሩ፣ ውፅእ ምስ በልኩስ፣ እምኒ ጸኒሓት ምሽ፣ እምኒ ዓፋስ ገይረ ጸኒሓት ማለት እዩ። እንታይ በታ ክስታይ ከዓ ምሻላ፣ ምስታወስ ምሻላ፣ ገይርዋ ጥራይ ኢኻ ትሓስብ። በትሪ ተሒዝዋ፣ ንዓባ ኣበይ ኢና ንፈርሕ? ኣብ ቅድሚኡ ኮይኑ ይፍለጥ። ሰገናት ኢማጂን ምሽ ትገብሮ፣ ሕጂ ኢምፕሮቫይዝ ኣሎ ኣብ ስራሕና ኩሉ ግዜ። ኣብ ዘረባ ኢምፕሮቫይዝ ዝገብር፣ ኣብ ኣክሽን ገለ ኩሉ ነገር። ግን ዝቐየር እዎ፣ እቲ ኢምፕሮቫይዝ ኣይገበራን። የመቆረ እዩ፣ ጽቡቕ ነገር እዩ። እዎ። ሕጂ እታ ዝበልካያ ስታይል እታ ትሪኣ፣ እታ እምኒ ዝበልካያ ሲ፣ ፋስ ነይራ እንተኾንስ እንታይ ምኾን ማለት እዩ? ብዘይ ወርወራ ሳምባዲ ምኾን ማለት እዩ። ኣነ ተስፋ ቆሪጥና እንዳበልና ተስፋ ከይትንዓጻ ማለት እዩ። ኩሎም ዳርጋ ኩሎም ነይሮም ኣብታ ኣነ ሸዊት፣ ማይክ ኢና ዘይነበርና ታሲ። እንዳ ሸዊተይ ምሳሕ ተዓዲምና፣ ነዚ ኣጋጣሚ ክነግረኩም፣ ሰለስቴና ኸይድና። ሕጂ እናመፀና ከለና፣ ሉኒ ትነግረና። ንዓይ ሸዊት ገዛ ተሪፋ። ንዓይ ግን ንገር ዘለኹ ማለት እዩ። እንታይ ገይሩ? ከምዚ ኢሉስ፣ እምኒ ውፂእና ማለት። ከይነገረኩም? እዋ፣ ኣትዩስ ከምዚ ኢሉ ብጣዕሚ ደርቢዋ። ሕጂ ኣነ እንታይ ይፅበለስ ታሲ። ወፂኣ እታ ኣይነበርኩን ኣነ ገዛ ማለት እዩ። ምስ ወፀት ልዕሊ ዝኾነ ነገር እንታይ ጥራይ እንዳሓሰብኩ ድኸይድ ዘለኹ እታ ሳፕራይዝ ናይ እምኒ። ሽዑ እስከ ኢሎም ምኾኑ። ይረኣየካ ኢኻ ዋላ ድሕሪኡ፣ ኣዝዮም ንፉዓት ተዋሳእቲ እዮም። ድሕሪ እሶም ትኾኑ ግድን፣ ዋላ እቲ እምኒ መፂኡ ከሎ። እንታይ ይፍርሖም ኣሎ ርዳእካ ዶ ስለ ዝፈልጦ ንስኻ። ዋላ ሽዑ እንታይ እያ ትብል? እንታይ ኢሉ ተነስ፣ ኣነ ካብ መዓስ ርዳእኒ። ስጋ መድሓዊ፣ ስጋ ካልእ ካልእ ሰብኣይ ትብሎ፣ ስጋ ወይ መዓረይ ኢላ ትብሎ። ታሲሲ፣ ኩላትና ዋላ ድሕሪ ዝነበርና ሲ፣ ኣይኮነን ንሱስ ዋላ ድሕሪ ዝነበርና ኢና ስሒቕና። ጽቡቕ። እሞ ሸምሱ ናይ መወዳእታ ሕቶይ ኣብ ንእሽተይ ክምልኣ ኣላ። እንታይ እያ? ምናልባት ንህዝቢ ንህውኾ፣ ንህዝቢ ሲ ቁሩብ፣ ውፅእ ኢልና ንህውኾ ምዃንና ሲ፣ ንፈልጥ ኢና። ግን ኩሉ ግዜ እቲ ህዝብናስ ኣዝዩ መሪሕ ናህና እንድዩ። ሕጂ ርእይቶ ትጽበ ኢኻ ካብ ህዝቢ። ጽቡቕ ኣለኻ፣ ቁሩብ ውዒኻ። ኣዝሕሎ ኢለካ። ንሕና እንዳተምሃርና ንኸይድ ሰባት ኢና። ውዳኣት ኣይኮናን። ናይ ብሓቂ ህዝቢ ከምኡ ገሩ እንዳመራሓካ ክትከይድ፣ እቲ ዝጸበቐ ጸጋ ወይ እቲ ዝጠዓመ ጸጋ ከኣ ምናልባት ኣገልጋሊ ህዝቢ ኮንካ ከምኡ ገርካ እንዳተዋሳእካ ክትነብር ካብ ዝጥዕም ህይወት የለን። እቲ ህዝቢ መምህርካ፣ መምህርና ምዃንካ ህዝብስ ክትፈልጥ ኣለካ፣ ንሕና እውን ክንፈልጥ ኣለና። ንሕና እንድሕር ተኣሲርና ሰሪሕና ኣይጽብቕን እዩ። ኣብቲ ዝሰራሕናዮ ግን ብዙሕ ርእይቶ ንጽበ። ካብኡ ከዓ እንዳተኣረምና፣ እንዳተኣረምና፣ እንዳተኣረምና ኣብቲ ንስኻ ዝደለኻዮ ክንሰርሕ ድልዋት ኢና። ማለት ንህውኾ ከም ምዃንና ብገለ ገለ ዕግርግር ዝያዳ ኣዚና ካብ ዓቐን ንላዕሊ ገለ ከም ዘለና ጉድለትሲ ይርድኣና እዩ ንማለት እዩ። እሞ ናይ መወዳእታ ሕቶ እያ። ሸኽሱ፣ ኣብ ስእልታትካ ጥንቃቐ ትገብር ዶ? ክትስእል ከለኻ ኬድካ ከም ተምልኦ ነጊርካ ኣለኻ። ኬድካ ስእልታትካ ኸ ከመይ ኣለዉ ስእልታተይ? ገለ ትግምግም ዶ ማለት እዩ? ንሓምም ኢና ሪማ ሓወይ። ናይ ብሓቂ። ማለት ከምዚ ብዙሕ ስራሓት ኣሎ ዶ፣ ግን ኣብዛ ስራሕ ብዙሕ ነገራት ንገብሮ ነገራት ኣሎ። ሲትኮም እያ። ናይ ሲትኮም ባህሪ ከማን የብላን፣ ዋላ ተሪኢኻ ዝኾነ ሰብ ተሪእዋ። ግን እዚ ክብለካ ከለኹ መዓት ጉድለታት ኣለና። ብዙሕ፣ ብዙሕ። ሕጂ ከምዚ ውዱእ ነገር ጌርና ገለ ኢና ንዛረብ ኢና። ምስቲ ዘሎ ዓቕምታት ኣሎ ናይ ንብረት። ንኣብነት ገዛ እንድሕር ምሸት፣ ከምዚ ሕጂ ሰዓትሲ ምሸት እንድሕር ክትስእል ዘይትኽእል ኮንካ፣ ገዛ እንዳ ሓዳር እዩ። ኣብ ግዜ ቀትሪ፣ እወ፣ ኣብ ግዜ ቀትርስ ግዜ ምሸት ኣምሲልካ ኢኻ ትስእል። ካብዚ ዝኸፍእ ነገር የለን። ነዚ ተጻዊርና ንኸይድ ኣለና፣ ነዚ ክንሓብእ እንዳፈተና። ኣብ ግዜ ቀትሪ ንእሽተይ ናይ ፍኒስትራ ብርሃን ገዛ ከመይ ክትብክሎ ትኽእልሲ ፍሉጥ እዩ። ሕጂ ብዙሕ ጸገማት ኣሎ ምስቲ ኣብ ባይታ እንኸዶ። ኣብ ስእሊ ከዓ በቃ ከይፈተና ንኣትወሉ። ሕጂ ከምዚ ሕብርታት ጌርካ ብጀል ጌርካ ክትሽፍኖ ትሓስብ ነገራት ኣሎ። ቀትሪ ስለ ትስእሎ እዩ እቲ ጸገም። ሕጂ ኣነ ልዕሊ መጠን ይጥንቀቐላ እዛ ስራሕ፣ ልዕሊ መጠን። ኣብ ላስት ከዓ እቲ ኤዲተር ሓርቕኻን ሽንትኻን ጸሪጉ እሱ እዩ እታ ማስተር ደውፃእ። ሕጂ ዋላ ጌጋታት ክርከብ ይኽእል እዩ። ኣብቲ ማስተር እዩ ቀንዲ፣ ኣብቲ ማስተር እዩ እቲ ወሳኒ ነገር። እዚ ከዓ እቶም ኤዲተራት ናይ ህድሞና ቲም ከዓ ኣብኡ እዩ እቲ ቀንዲ፣ እዋ። ከም ዝብሉ እውን ንዓንቶ የዕልሉ ነይሮም። ምክንያቱ ዳርጋ ብዙሕ ስእልታት ይመፁ እሞ ነቲ ስእልታት ኣዝዮም ዳርጋ ኣርባዕተ ሰባት ሓሙሽተ ሰባት እዮም ዝሓልፉ እዛ ንስኹም ትሰርሕዋ ስራሕ ማለት እዩ። ሰለስተ ወይ ኣርባዕተ እንተሪኦማስ ኣብ መወዳእታ ከዓ ሓደ ሰብ ከዓ ርእዩ ዝሕልፋ ማለት እዩ። ስለዚ ብዙሕ ጥንቃቐ ከም ዘለዋ እዛ ስራሕ። እሱ እዩ ሕጂ ከም ምስቲ ሰብ ከዓ ኣብ ሪማ ሓወይ ሰብ ብዙሕ ሰብ እዩ ዝከታተላ። ዋላ ካብ ገዛና ገለ ክንወፅእ ኮልና ንከተማ ኣብ ጎደና ክንስእል ኮልና ገለ ኣነ ብጣዕሚ እየ ዝግረም። ከመይ ይፅውዕዎም ገለ ቆልዑ ዓበይቲ ኣንስቲ መፅኤን ሰላም ምብልኦም ገለ መለ። ሕጂ ንሕና ድሕሪ ማገረጃ ስለ ዝኾና ብዙሕ ክስታይ ኣይኮና፣ ግን እቲ ናቶም ፊድባክ ኣብ ኣካል ናይ ስራሕ ስለ ዘለኻ ይርዳእካ እዩ። እታ ስራሕስ ከመይ ተጠማይት ኮይና ኣላ። ሕጂ ንስኻ ከዓ ግድን ኢኻ ሓላፍነት ክትውስኽ። ሰብ ሕጂ እንታይ ይደሊ? ንሓደ ፅቡቕ ዝኸደ ስራሕ ኔጋቲቭ ሳይድ እዩ ዝኣርየሉ። ሕጂ ቀንዲ ኣነ ኣብ ስእለይ ከምኡ ይሓስብ እየ። ኤዲተር ከዓ ኣብ ከምኡ ተሓሲቦም እቲ ዝበለፀ ብሕጂ ትቕፅል ስለ ዘላ እንዳተሓለልና ንኸደሉ መንገዲ። ማስ ፎካስ መብዛሕትኡ ሰብ ኣብቶም ናይ ተዋሳእትን ኣብቲ ዛንታን ከመይ ይኸይድ ኣሎ ዝበሃር ናይቲ ሕብረተሰብናስ ከምኡ እዩ። ብዙሕ ኣብ ስእሊ ኣፍልጦ ዳርጋ ይውሕዶ እዩ ናትና ሕብረተሰብ። ኣብቲ ናይ ኤዲቲንግ ነገር ገለ ብዙሕ ኣይፈለጥን። ጥራይ ተዋሳኣይ ከመይ ተዋሲኡ ገለ ኣዊ ቀንዲ ኣዊ ዋላ እቲ ዝመፅእ ኮመንታት መብዛሕትኡ እውን ኣብ ድርሰትን ኣብ ዛንታ ኣብቲ ናይ ተዋሳእቲ ነገራት እዩ። ሕጂ እሱ ኣሎ ኢልካ ሸለል ዝበሃል የለን። በር ብጣዕሚ ከቢድ። ዋላ ከምዚ ንሪኦ ዘለና እቲ ናቶም ሙድ ቁልጡፍ እዩ፣ ምንቅስቃስ ዘለዎ እዩ። ንዕኡ ክትቆርፅ ብግቡእ ንዕኡ ላይት በት ፀኒሑ ሓንሳብ ሓፍ ኢሉ ናብ ተኸይድካ ግብ ክብለካ ክእል እዩ። ሕጂ ማራስ ከቢድ እዩ እቲ ድሕሪ ማገረጃ ዝስራሕ ዘሎ ነገራት፣ እሳ ትሕልዎ ዘሎ ነገራት ሸዊትኮ ሓንሳብ ትቕልጥፈና እያ። ኣብ ምሒር ምድካም ትቕልጥፍ ናብ ኖርማል ሰብ ትምለስ እያ። ኖ ኖ ከምዚኣ ንመለስ ቁርተይ ትዕርፍ ከምኡ እናበልና ንሰርሕ ኢና። ሕጂ እቲ ሰብ ኣብቲ መወዳእታ በቲ ዓቕምና ምስ ብዙሕ ጉድለታትና እቲ ነቕርቦ ዘለና ነዚ ይመስል። ግን እዚ መወዳእታ ማለት ኣይኮነን። ሕጂ እንታይ ክንቅይር ንኽእል፣ እንታይ ክንውስኽ ንኽእል፣ ንዓና ማለት ናትና ሰኸም ወይ ከምዚ ጾር ኮይኑ ይስምዓኒ። ኣብ ስራሕ ዘሎ እዩ ኣብሊፅኩም ረኣይዎ። በቃ እወ እሳ ማለት ከምዛ ኣነ ከዓ እንታይ ይጸልእ እየ ኣብሪማ ሓወይ፣ ከም ምቅላል ምሻሎ። እወ። ከምዚ ኮፍ ኢልካ ኣብ ገዛኻ ርኢኻዮ ዝተቃልሎ ከምኡ ዝበሃል ነገር የለን። እንታይ ኢኻ ትብላ ምሽ ኣላትካ ሓንቲ ኮት ዓለም ናይ ባይታ እያ ዲኻ ትብል? እወ፣ እታ ባይታ እያ ሕጂ ኣብሪማ ሓወይ። ኖ፣ ኖ፣ ማለት ከምዚ ሓጋዚ ናትካ ካሜራ ስለ ዝኾነ እወ። ስለ ዝኾነ ከምዚ ምሽ ዋላ እታ እንተ ንብረት ተሰኪምካየን ክትወፍር ከለኻ ከቢድ እዩ። ትሪኻን ብሙሉእ እቲ ንብረት ሒዝካ ገለ ተሓጋጊዝና ኢና ንኸይድ። ሕጂ ቀሊል ስራሕ ዝበሃል የለን ጠቕላላ፣ ብፍላይ ኣብዛ ስራሕ እዚኣ ቀሊል ነገር የለን። ሕጂ እሱ ኣብ ግምት እቲ ሰብ፣ ከምዚ ውዱእ ስራሕ ሰሪሕና ኣይኮና ንብል ዘለና፣ ግን ብዓቕምናስ ከመይ ንሕጉሶ ኣለና ነቲ ሰብ እቲ ሓሳብ ማለት እዩ። እንታይ ዘኪርካኒ፣ ማትኣሲ ቀደም መደቦም ክጅምሩ ከለዉ ሲ መዝሙር ነይርዎም። እታ መዝሙር እንታይ እያ ትብል? ካብ ናይ ወፃኢ ናይ ሓምቕና ሓቦ ጎዲሉ ካብ ህዝብና እያ ትብል። ከምኡ እያ ትብል ናይ ሓቂ። መደብ ክጅምሩ ከለዉስ መዝሙር እያ። ካብ ናይ ወፃኢ ዘይሓምቕና ሓቦ ጎዲሉ ካብ ህዝብና እዩ ዝብል። እቲ ናይ ቀዳማይ ደራፋይ ኣብ መድረኽ ንዓ ሒዝዋ እዩ ዝኣቱ። ሽዑ እቲ ህዝቢ ጨብ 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 እዩ ዝብል። ሞራል ማለት እዩ። ሕጂ እንታይ ንምባል እየ፣ ህዝብና ከዓ ኩሉ ግዜ ከምዚ ዓንቶይ መብሬ ዝብሎ ነበረ፣ ነገራት ይእርም እዩ። እንተ ደኣ ጌጋ ኣለዎ ከዓ ይምልእ እዩ። ብሓፈሻ ከዓ እዞም ተኸታተልቲ ናይ ህድሞና ነባሪት ድማ ብዙሕ ርእይቶን ኮመንትን ይፅሕፉ እዮም። እወ፣ እወ። ብዙሕ ግዜ ኣነ እውን የንብቦ እየ። ሃናፂ ዝኾነ ርእይቶ ኣሎ። ከም ዝበልካዮ ከዓ ገሊኡ ሰብ እውን ኣሎ፣ ቅጭ መፆ። እንተኾይኑ ወዲ ከምዚ ክገብርና ካልእስ ከምዚ ይገብር እዩ ይብል እዩ። ኣካል ናይቲ ስራሕ እውን ስለ ዝኾነ ማለት እዩ። ስለዚ ፅቡቅ ኣለኹም። ተሓጋዚ ናትካ ካሜራ እውን ኣሎ። መንእሰይ ሴም። ጆኬር። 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 ጆንከር ኣይኮነን፣ ጆኬር። ጆኬር። ዳርጋ ካብቶም ሕጂ ዝዓብዩ ዘለዉ፣ ብሕጂ ድማ ብዙሕ ክሰርሑ ንፅበዮም ሰኣልትና እዩ ሴም። ቅድሚ ሕጂ ኣብ ብዙሕ ስራሓት እውን ብዙሓት ሰባት ሓጊዝካ ምዃንካ ነጊርኒ እዩ ነይሩ። እዛ ስራሕ እዚኣ ከመይ ርኢኻያ? ምዃ ከም ተሓጋዚ ኮንካ፣ ተሓጋዚ ሰኣላይ ከዓ ኣዝዩ ዝለዓለ ኢድ እዩ ዘለዎ። ናብዚ ናይ ኣርት ዓለምስ ዳርጋ ንመጀመርታ ግዜ እዩ። ብኸምዚኣ ዓባይ ዝኾነ ሲትኮም ምስ ንፍዕቲ ደራሲት፣ ንፉዓት ተዋሳእቲ ማለት ሲ ጀማሪ ክንስኻስ ምስ በዓል ሞዴ ገለ ምስ በዓል ሉና ሰርሕ እየ ክትብል ከለኻ ብጣዕሚ ዕድል እዩ ንዓይ። ምሸኽሱ ኮይነ ምስራሕ ከዓ ብጣዕሚ ኣምላኽ ዘመስግኖ ማለት እዩ። ከም ዝበልካዮ መጀመርታ እዩ እዚ ኣርት። ገርመካ መጀመርታ ክመፅእ ከለኹ ተማሂረ በቃ ብቱቶርያላት ሰኺረ ገለ እየ መፅየ፣ በቃ መዓት ንብረት ናይ ደገ ርእየ ገለ እየ መፅየ። መፅእ ዘበልኩ ናይ ሸኽሱ ንብረት በቃ ተን ሒዝናዮ ንኸይድሲ እንታይ በዚ እንታይ ኢና ክንሰርሕ ገለ እየ ኢለ መጀመርታ። ማለትሲ ከምቲ ኣነ ዝረኣኽዎ ኣይኮነን። ማለትሲ፣ ኣነ መብዛሕትኡ ግዜ ናይ ትግርኛ ይርእን እየ፣ ናይ እንግሊሽ እየ ዝርኢ ኢለ ዝምካሕ ገለ በቃ ከምኡ እየ ነይረ ማለት እዩ ኣነ። ብዙሕ ሰብ እውን ከምኡ ኣሎ። ዘድንቖም ዳይሬክተራት በዓል ማርቲን ስኮርሴሲ፣ በቃ ክሪስቶፈር ኖላን እንዳበልኩ እየ ዝኸይድ ነይረ። ኣይ፣ ማለትሲ በዓል ሉና መን እያ ሉና ኣይፈልጣን እየ። ከምኡ እንዳበልኩ እየ መፅየ። እወ፣ በቃ ከምኡ እንዳበልኩ እየ መፅየ። ምስ መፃኹ ግን ከምቲ ሸኽሱ ኩሉ ግዜ ዝብለኒ፣ ዓለም ናይ ባይታ እየ ዝብል። እታ ቀንዲ ዝተማሃርኳ ናይ ሸኽሱ እሳ እያ። በቃ ከማ ገይሩ ደናጊርኒ። ደሓር ምስ መፃኹ ግን ማለትሲ እቲ እሱ ሒዝናዮ ንኸይድ ንብረት ሂብካ ንሓደ ናይ ሆሊውድ ሰኣላይ ሰኣል ተትብሎ ይከንዱን ወላ ሓንቲ ክገብር ኣይክእልን። ሸኽሱ ኣብ ዶሊ ክሬን ኣብ ገለ ዓይነት ሬድ ካሜራ ኮፍ ተዘብሎ ኣነ እንታይ ዓይነት ስእሊ ክህበኒ ክእል ፈልጦ እየ ጥዑይ ገይረ። ብቕዓት ናይዞም ተዋሳእቲ፣ ስፔሻሊ ላይቭ ኮፍ ኢልካ ክትሪኦ ከለኻ፣ ፈርስት ሃንድ ነስተማቕሮስ ንሕና ኢና ማለት እዩ። ከምቲ ዓንተወይ ዝበሎ ብሰሓቕ ክሳብ ንወድቕ ኢና ንኸውን። መብዛሕትኡ እቲ ዘስሕቕ ፓርትስ ከማን እቲ ፈርስት ቴክ ኣይውሰድን እዩ። ምኽንያቱ ብሰሓቕ ወይ ድምፂ ኣትዩ ኣሎ ወይ ንሕና ወዲቕና ኣለና ማለት እዩ። ሕጂ እሱ ምስ ረኣኹ ብጣዕሚ ከም ስነ ስርዓት ተደኒቐ። ኣብ ጊምባል ሒዙስ ከርእዮ ዝኽእል ብቕዓት ናይ ሸኽሱ ምስ ረኣኹ ከምዚ ዓይነት ብቕዓት ከም ዘለና ኣይኣምንን እየ ነይረ፣ ግን ከኣ ኣለና። ብጣዕሚ እንደ ስፔሻል ሰባት እዮም እዚኦም። ከድንቖም ደሊ ካብ ሉና ጀሚረ ማለት እዩ። ናታ ድርሰት ዋላ ሲትኮም ተኾነ፣ ካት ምስ በልናስ ከም ስነ ስርዓት ኢና ንካትዓሉ እቲ ርእሲ። ሕጂ ንኣብነት ሓዋ ንብሌን፣ ኣይምርዖን እየ ገለ ክብል ከሎ ካት ምስ በልናስ መርዓ ሓቁ እኮ እዩ፣ ኣነ ኣይምርዖን እየ፣ ኖ፣ ኖ፣ ትምርዖ እምበር እንዳበልናስ ከም ስነ ስርዓት ኢኻ ትካትዓሉ በቃ። እቲ ርእሲ ቀሊል ክመስል ይኽእል እዩ፣ ግን መሃሪ እዩ። ተዋሳእቲ ከዓ ኣብ ኢምፕሮቫይዜሽን ብጣዕሚ በቃ እንደይ ከምቲ ዝበሎ እምንን ገለን ሒዝካ በቃ ተኣምራት እዩ። ብጣዕሚ ገለ ዓይነት እዩ። ፕሮዳክሽን ማናጀር ከዓ ዋን ኦፍ ዘ ቤስት፣ በቃ ገለ ዓይነት ኣስመራ ሙሉእ እዩ ዘመሓድር ክብሎ ክእል እየ። ኣብ 21 ድሕሪ ኣስመራ ኣመሓዲርካስ ኣብ 42 ኣብ 42 ሲ? ኦ፣ በቃ፣ እዚ ዝመፅእ ዘሎ ኤፒሶድ ሲ ኣብ ካልእ፣ ኣብ ዱባይ ገለ ከይድና ኢና ክንስእል ንፅበ። በቃ፣ ከምኡ ኢና ንፅበ ካብኡ። ብጣዕሚ ንፉዓት ሰባት እዮም። ኣነ ከዓ ብጣዕሚ እየ ዕድለኛ ኣብዚ ክፅንበር ብምኽኣለይ ማለት እዩ። ኣነ ከዓ ገና ታተ ዝብል ዘለኹ እየ። ንመፃኢ ብዙሕ ፅቡቕ ስራሕ ሒዝና ክንመፅእ ተስፋ ገብር። ሕራይ፣ እንታይ ኣብሪሂም ዓርኪ ሕጂ ከም ዝበለካ ዋላ ርእሱ ፈልጥዎ እዮም ኩሎም። ኣይነበረን ብዛዕባ ናይዚ ዓዳ ሲስተምስ ብዙሕ ክሳይ ኣይገብሮን እዩ። ሕጂ ምስ ኣተወ ክርእዮ ጀሚሩ። ከምቲ ዓንተወይ ዝበልኩ ሕጂ ዋላ እቲ ምስቲ ዓቕምታት ዘሎ እቲ ኣብ ባይታ ትገብሮ ዘለኻን ሕጂ ማራ ተፈላልይዎ እዩ። ዳሕራይ እንዳመፀ ምስ መፀ ማዕረ እያ ምሳይ ዝካታዕ። ከምዚ እምበር፣ ኖ፣ ኖ፣ ከምዚ ንግበር፣ ገለ፣ ከምዚ ዶ ትሕሸና? ኮፍ ኢሎም ዘራረቡ እዮም። ሕጂ ዋላ ትብለኒ እያ፣ ንዓይ ቀይረኒ፣ ኣሲስተ ይገብሮ ትብለኒ እያ። ሲስተም ናይ ዓድና ኣሰራርሓ ማራ ፈትይዎ ኣሎ። ብጣዕሚ። ሕጂ ኣብ ጎንኻ ዘሎ ሰብ እንድሕር ፈትይዎ፣ ድሕር ደስ ኢልዎ መጻካ ኣሎ፣ ንስኻ ከዓ በቃ ብምሉእ ናጽነት ኢኻ ትሰርሕ ማለት እዩ። ኣታ ንዓባ ከምዚ ግበር ገለ ከምኡ ዝበሃል የለን። ሕጂ ባዕሉ እዩ ላይቱ ሰት ዝገብር፣ ባዕሉ እዩ ኩለን ካሜራ ገለ ካልእ ኣሬንጅ ገይሩ፣ ኣነ መፅየ ሽዑ፣ እቲ ማራ ጾር፣ ብጣዕሚ ጾር ዘራግፈለይ ዋላ ሕጂ ደሓን ካብዛ ታይም ኣብ ዝሓፀረ ግዜ ቅድሚኡ ነይሩ እዩ ኣሲስት ኣቤል ጎይትኦም ኣቢታት ዝበሃል ሰሪሑ እዩ ምሳና። ኣስኣላይ ኮይኑ ከዓ ነብሱ ክኢሉ ኣሎ። እዚ ከዓ ኣብ ዝሓፀረ ግዜ ነብሱ ከም ዝኽእል ኣነ ሹር እየ። ብጣዕሚ ርእሱ ቤላ እዩ። ሕጂ ከምኡ ዓይነት ባሽሞ ዘሎ ዝፈልጥ ኣለኹ እምበር፣ መጀመርያ ምስ መፀ ኣብ ስራሕ ሲ ከም ኖርማል ምሻለካ ከም ዝጀማሪ እምበር ከምኡ ዓይነት ኣፍልጦ ዘለዎ ሕጂ ሰርፕራይዝ ዝኸውን ዘለኹ ብዚ ኣጋጣሚ ንፋዕ ብዘይ ቀልዓለም። ሽዑ ግን ምስ መፀ ቀልጢፉ እዩ ምሳና ተወሃሂዱ። ሕጂ እቲ ላይት፣ ዳርጋ ሱሲ፣ ዳርጋ ፍርቂ ስርሑስ፣ ዳርጋ ክዓመሉ ምስ ጀመረ፣ ኣንታ እዛ ወዲ ደኣ ብሂንዲ ክንደይ ሒዝቲ ኣእምሮኡ ገለ ኢለስ፣ መላኣኖስ ከድንቖ ጀሚረ። ሕጂ ግን ብዘይ ቀልዓለም እቲ ኣፍልጦ ኩልቲኡ ወሃሂዱ ከምኡ ምብቅዑ መንፈዓቱ ክገልጽ ስለ ዘለኹ እየ ንፉዕ ብዘይ ቀልዓለም። ምክንያቱ ፍርቂ ስራሕ ኣቃሊልዎ ኣሎ። ብዘይ ቀልዓለም ከዓ እቲ ስራሕ ከዓ ስልጡነት ትረክብ ኣሎ እሞ በዚ ኣጋጣሚ ንፉዕ ቀጽሎ እዩ ዝብሎ። ኣብታ መጀመርያ መዓልቲ እንታይ ኢሎም መሲልካ፣ ኣብ ገዛና መፂኡሲ፣ ሕጂ ኣብ ገዛና መፂኡ፣ ኣብ ናትና ነይሩ ስእሊ፣ እንዳ ቢንያም ነይሩ፣ መስፍን መፂኡ። ሕጂ ብድሕሪት ኣትዩ፣ ድሕሪት ኣትዩ ማለት ሕጂ መስፍን እንታይ ኢሉ፣ "ዋ፣ ዶክተር!" ሕጂ ንሕና ከዓ እንታይ፣ ጆከር እዩ ዝበሃል። "ዋ፣ ዶክተር!" ገይሩ፣ ሕጂ ንቕይር ገይሩ ነይሩ። እንታይ ንመን እዩ ዶክተር? ምክንያቱ ጆከር። ዋ፣ ካልእ ሰብ ኣሎ። ንፋለጥ እንዲና፣ ምሽ ከምዚ ካልእ ኣዘር ፕሮፌሽን ዘለዎ ንፋለጥ ኢና። ዶክተር ስቤን መፂና፣ ዋና ገዛ እዩ፣ ዋላ ተጠመጥናዮ ሲ፣ እንታይ ንበል ናትኩም ሲ? የለካ እንዶ ዝኾነ ዶክተር፣ ዶክተር ናቲ። ዓሞ መስፍን ሓዊ። እዚ ጆከር። ኣሁን እንደ ዘሎ። እታ ጄን ዲ እንኳ ክሰግር። ብጣዕሚ ዝድነቕ ኣፍልጦ ኣለዎ ብዛዕባ ፊልም። ብጣዕሚ። ዝድነቕ ነገራት ኣለዎ። ኢች ኤንድ ኤቭሪ ላይን እዩ ዝካታዕ ንኸም። ቢንያም ገለ ኣይድያ ከምፅእ ከሎ ሓቁ እኮ እዩ። እዚስ ከልበል ስለምንታይ ከምዚ ኮይኑ? ገለ ወላ ኣብ ሳይንስ ብጣዕሚ ልዑል ኣፍልጦ እዩ ዘለዎ፣ ዝግባኣካ እዩ ዶክተር። ካብ ጆኬር ከማን ዶክተር ተትቕየር ነይራ። እሞ ሰሚራ ኣላ እታ ናተይ። እንታይ ድዩ? እታ ናተይ ስዒራ ኣላ ማለት እዩ። ዶክተር። ዘሪቡ ማለት እዩ። ዘሪቡ እንታይ? ኣብ ዝኾነ ነገር እዩ ኣፍልጦ ዘለዎ። ብዝያዳ ወላ ሜሮ እናሃለ ይምስክረሉ ኣሎ። ወላ ኣብ ኣክቲንግ መፂኻ እንድሕር ታሽሙ ትገብር ኣለኻ፣ ጠጠው ኣቢሉ እዩ። ከም ሰዓታ ከምዚኣ ስትኾን ከምዚ ትገብር እያ። እታ ዝሓለፈት ገለ ኢሉ ሲ፣ ኣብ ኩሉ ነገር እዩ ዝእርመካ። ይመልሰካ፣ ከምዚ እንዲሉ ምሽ ኣብ ንእሽተይ እዩ። ንዓና ብፍላይ ሕጅስ፣ ንሕና ንኣሽቱ ክንከውን ንኽእል ንበዓል ማይክ፣ ምሽ እሱ ኸዓ ንዓና ንእሽተይ ማለት እዩ። ግን ወላ ኣብ ከምዚ ዝብሎ ዝፀንሑ ማለት እዩ፣ ኣብሪሞ ንእሽተይ እዩ ጅምር ኣቢሉ ሲ፣ ከምኡ ዓይነት ኮመንት ክበካ ከሎ ዝነኣድ እዩ። ሕጂ ወላ እታ ጆኬር ኣነ ከማን ክገድፋ እየ። ዶክተር ትሕሸና ማለት እዩ። ሕጂ እንታይ እዩ? ኩሉ ግዜ፣ ሕጂ ኣነ ዝቆልዓ ኣሬ ሓቂ ዘረባ ስኢልካ ክሳይ ዘይኮነስ፣ ዋላ ትዘራረቡስ ብሱል ምዃኑ ሲ ትፈልጦ። ሓደ እቲ ብስለት እንታይ እዩ? ወዲ ዝኾነ ይኹን ነገር ሃገር፣ ኣብ ድሌቱ ሃገር ይኹን ኣብቲ ስነ ጥበብ ክንዛረብ ከለና ከም በዓል ክስቶ፣ ከም በዓል ክስቶ ኢልካ ከተድንቕ እንድሕሪ ጀሚርካ፣ እቲ ስጉም ኣለኻ ማለት እዩ። መጀመርያ ሰብ ከድንቐካ ኣድንቕ ንስኻ። ካልእ ሰብ ኣድንቕ። ከመይ ጌርካ ንስኻ ኣድንቑኒ ጥራሕ ትብል? ምኽንያቱ ቅድመኻ ዘሎ ሰብ ክተድንቕ እንተኾንካ ሓደ መዓልቲ ክበጽሖ እየ። ኣነ ሕጂ ይፈልጥ እየ እዘን ተዋሳእቲ ዘለኹምሲ ናይ ብሓቂ ገና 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 ኢኹም ዘለኹም። ሓደ ነገር ኩልኹም ኣብ ሓደ ዝዓበየ ጉዳይ ከም ትበጽሑ ከም ዘለኹሞ ነገርስ ይፈልጥ እየ። ግን ዋዕ እታ መብሬ ዝገበራስ ከላኸላኽ ዘይኮነ ከላ ዘብል ሳይድ ተልይዎ ኣብ ግንባሩ ከድካ እዚኣ ከምዚኣን ከምዚኣን ግን ኣብዚ ኣዕብዮ ክትብል ኣለካ። ቅድመኽን ዘለዉ ሰባት ቅድመኽን ዘለዋ ወዲ ድልየተን ሃገር ይኹኑ እንድሕር ኣድኒቕካ ሓደ መዓልቲ ከምኣ ክኸውን እየ ስለ ትብል ኣብኡ ትበጽሕ ኢኻ። ሕጂ እዚ ቆልዓ ከድንቕ ጸኒሑ ሓደ ጽቡቕ ኣድቫንቴጅ ዝረኣኹሉ ማለት እዩ። ኣድኒቑ ከም በዓል ክስቶ ከም በዓል ክስቶ ከም ንኸውን ሓደ መዓልቲ ሲ ንፈልጥ ኢና ይብል። ዋላ ክትሓልፎም እውን ትኽእል ኢኻ ድሕር ተድንቕ ኮንካ። ሕጂ ነድንቕ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣብ መንጢላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ።